ኦኬ፣ እምበኣር ናብ ፕሮግራምና ክንኣቱ ኢና። ቀጺሉ ትርሓስ ሓፍትና ናብ ፕሮግራምና ቅድሚ ምምላሳ ሓውና ተኽለ ዝብሎ ዘለዎ ክብል እዩ። ካብኡ ሽዑ ናብቲ ፕሮግራምና ክንኣቱ ኢና። ቅድሚ ፕሮግራም ሓንቲ መኽፈቲት ናይዚ ሎመዓልቲ ፕሮግራም ክትህልወና እያ። ካብኡ ግን ሓውና ተጋዳላይ ጸጋይ ሎመዓልቲ ሂዝዎ ዝቐረበ ኣስተምህሮ ናባና ናብ ኩሉ ህዝቢ ኤርትራ ብፍላይ ከዓ ምስቲ በዓል ነጻነት ዝምልከት ስለ ዝኾነ ከቕርበልና እዩ። ሓውና ጸጋይ ነጋሽ ሎሚ ንሉዓላዊት ህዝቢ ኤርትራ እዚ ብሓድሽ ምንቅስቃስ ብምውካል እዩ ነዚ ኣርእስቲ እዚ ሒዙ ነዚ ናይ መዓል ነጻነት ክጽንብል ምሳናን ክምህረናን ኣብ መንጎና ተረኺቡ ዘሎ። ብድሕሪ እታ ሙዚቃ ድማ ናብ መደብና ንኣቱ ኢና። ተኽለ ሓወይ ናባኻ፣ ብድሕሪኡ ትርሓስ ሓድነትና ክትቅጽሎ እያ እቲ መደብ፣ እቲ ናይ ሙዚቃ መደብ ማለት እዩ። Thank you. برنامجنا الآن يبدأ بمحاضرة من الأخ المناضل تسقاي نقاش، وعنوان المحاضرة هو بما يتعلق بهذا اليوم، واللي هو استقلال الأرض الإريتري وتاريخ النضال الشعب الإريتري. الأخ تسقاي نقاش هو عضو أو عضو فعال في الحركة لسيادة الشعب الإريتري، وحيحضرنا بأنه هو يمثل هذه الحركة. وحنشكر الأخ مقدما حتى ما يبدأ البرنامج. الأخت حدنتنا، تفضلي وخذي المايك. وفي I think فقرة موسيقية وبعدها تحضير مباشر للبرنامج. وشكرا. መሰረት ናይ ሓርነታዊ ጉዕዞና ሃገራዊ ነጻነትና እዩ። ሃገራዊ ነጻነትና መበገሲ ሃገራዊ ሓርነትና እዩ። ሃገራዊ ነጻነትና ምስ ሰብኣዊ ልዕልናና ዝተኣሳሰር እዩ። መሬትናን ህዝብናን ኣወሃሂዱ ዝኸይድ እምነ መሰረት እዩ። የቐንየለይ ክቡራት ኣሕዋት። ማይክ ናብ ሓድነት። ኦኬ፣ እስማዕ ኣለኹ ድየ? እስኪ እስማዕ ኣለኹ ድየ? ይስማዓና ኣለኹ መስለኒ። ሕራይ ሕራይ። እንታይ ደኣ ኢኹም ደኣ? ነዚ በዓል ነጻነት ክብል ተቐማቒመ ተሸላሊመ መጽየሲ ዋላ ጽቡቕ ዝብለኒ ከማን ሓደ ደ ይረኸብኩ። ትርእዩኒ ዶ ከለኹም ኢኹም ኣብዚ ካሜራ? ይረአ ዶ ኣለኹ እየ? ከመይ ነገሩ? ኣነ ጥራይ ድየ ዋላ ኩላና ኢና ዓዊርና ለብዘበን? ሕራይ ሕራይ። እሞ ሓውና ጸጋይ ነጋሽ I think ናይ ቴክኒክ ጸገም ጸኒሕዎ እዩ። እስኪ መጺኡ እንተሎ ሓውና ጸጋይ እስኪ ኣብ ማይክ ደይብ ክንፍትኖ። ምናልባት ሓድነትና ረኣዮ ኢኺ ቀይሕ ከይህልዎ። ኣትየ ኣለኹ ኣነ። መጺኻ ኣለኻ? ኣትየ ኣለኹ። እወ። ግርም። በቃ ሕጂ ድምፂ ስማዓካ ኣሎ ምሽ? እወ። ግርም። በቃ እሞ ከምቲ ኣቐዲሙ መእተዊ ኣይሰማዕካናን ጸኒሕካ እምበር መእተዊና ጌርና ኩሉ እቲ ናይ ሎም መዓልቲ ሒዝካዮ ትመጽእ ፕሮግራም ብዓቕምና ንእሽተይ ክንብል ፈቲና ኢና። ናይ ሎሚ በዓል ነጻነትና እውን ንጽምብሎ ከም ዘለናን ብቐጻሊ ስጋዕ ጽባሕ ምሸት ክንጽምብሎ ምዃንናን ከማን ገሊጽና። ስለዚ ቁሩብ ኣብ ሰዓትና ይጀመርናን ይቕሬታ ግበረልና ጋሻና፣ ግን ከኣ ደሓን ኩሉ ርዱእ እዩ። ብፍላይ ምስ ኣውደ ዓመት ከምቲ ዝሓሰብካዮ ኣይኮነልካን እዩ። በጊዕ ንግሆ ክጠብሖ ኢልካ ጠባሓይ ደንጒካ ትድንጒ ገለመለ፣ ከምኡ ከኣ ንሕና ከኣ ጠባሖ ደንጊዮምና ውዒሎም፣ ብኸምኡ ኢና ደንጊና። ስለዚ ነቲ ዝነበረ ቁሩብ ምጉታት ኣይተሓዘልና፣ ኩልኻትኩም እውን ኣይተሓዙልና። ብሩኽ በዓል ነጻነት ይግበረልና እንዳበልና ምስ ናይ ሎም መዓልቲ ጋሻና ክንገድፈኩም ኢና። ክቡር ሓውና ተጋዳላይ ጸጋይ ነጋሽ፣ ተጋዳላይ ተጋድሎ ሓርነት ኤርትራ፣ ሕጂ እውን እንተኾነ ገና ኣብ ምግዳል ዘሎ፣ ገና ኣብ ምግዳል ኮይኑ ኣብዚ ናይ ለንቀነ ሓድሽ ተመስሪቱ ዘሎ ምንቅስቃስ ልዑላውነት ህዝቢ ኤርትራ ኣብ ዝብል ምንቅስቃስ ከም ኣባል ኮይኑ ዝነጥፍ ዘሎ ሓው እዩ። ሎም መዓልቲ እውን ኣነ ንደቂ ሃገረይ ልምደይን ተመክሮይን ከካፍል እየ። ካብ ከምኡ ዓይነት ሃቐና ተበጊሱ ሎም መዓልቲ ምስዚ በዓል ነጻነት ታሪኻዊ ፍጻሜ ክፍጽም፣ ታሪኽ ክነግር፣ ናህና መንነት ከመይ ከም ምዃኑ ብፍላይ ነዚ ንኡስ ወለዶ ከነጽር ዓቕመይ ከበርክት እየ ኢሉ ምሳና ጋሻና ኮይኑ ኣሎ። ሓውና ጸጋይ፣ እንቋዕ ናይዚ መበል 29 ዓመተ ነጻነት ጋሻና ኮንካ ክንብለካ ከለና ብፍሉይ ሓጎስ ዝስምዓና። ኩልኹም ነዚ ፕሮግራም እዚ ትከታተልዎ ኸዓ ኣብ ፓልቶክ ዘለኹም፣ ኣብ ፌስቡክ፣ ብመንገዲ ዩትዩብ፣ ብመንገዲ ኣሰና ቲቪ እውን ትከታተልዎ ኩልኻትኩም፣ ነዚ ኣዝዩ መሳጢ ዝኾነ ፕሮግራም ምሳና ኮንኩም ክትከታተልዎ ክተምስዩ ብክብሪ ንዕድም። ብተወሳኺ ነዚ ፕሮግራምና ብጽቡቕ ንኽኸይድ ተተሓጋገዙና ዘለኹም ከም በዓል AAN ሚድያ ከምኡ እውን ስኒትና.com ሓውና ዮሃንስ ጸጋይ፣ ሎሚ እውን ከም ኩሉ ግዜ ዘይተደረተ ምስጋናና ክነቕርበልኩም ንፈቱ። ሳላኹም እዩ እዚ ፕሮግራምና ዕዉት ኮይኑ ዝቕጽል ዘሎ። ንዓና ይኹን ንመላእ ሃገር ነዚ ቃልሲ ኣብ ምብራዕ ዓቢ ተራ ዝጻወቱ ካብ ዘለዉ ሓደ ኸዓ ክቡር ሓውና ኣማኑኤል እያሱ ብመንገዲ ATV፣ ከምኡ እውን በዓል ኤሪሳት ዝገብርዎ ዘለዉ ነዚ ቃልስና ንኽሕይል፣ ጉዕዞ ቃልስና ካብ ዘመነ ምልኪ ናብ ዘመነ ፍትሒ ንኽሰግር፣ እቲ ምሉእ ዘይኮነ ነጻነት፣ ናይ መሬታዊ ነጻነት ጥራይ ዘይኮነ ሰብኣዊ ነጻነት እውን ተሓዊስዎ ምሉእ ሃገራዊ ኤርትራዊ ነጻነት ክንላበስ ዝግበር ዘሎ፣ ብኩልኹም ሃገራውያን ዝግበር ዘሎ፣ በዚ ሎም መዓልቲ ብበዓል ነጻነት ንኩልኹም ተቓለስቲ ክነመስግን ንደሊ። ብርግጽ ክንመሰጋገን ናይ ግድን እዩ፣ ናይ ግድን እዩ። ከምቲ ንወቓቐስ ንመሳገን ከኣ እሞ ሎም መዓልቲ ናይ ምስጋና ግዜ እዩ። ምክንያቱ ነዚ ክንገብር፣ ነዚ ክንፈልጥ ኢሎም እዮም እቶም ጀጋኑ ኣሕዋትናን ኣሓትናን ሓሊፎምልና እሞ ክብርቲ ሃገር ኣላትና። ነዛ ክብርቲ ሃገር ከኣ ክቡራት ሰባት ክንውስኸላ ምእንቲ እንተ ደኣ ኮይኑ ቃልስና ብዝሓየለ መልክዕ ክቕጽል ኣለዎ። ንኸምኡ ከኣ ኢና ሎሚ ቃልና ክነሐድስ ነዚ መዓልቲ ነጻነት ምኽባር ጥራይ ዘይኮነ ለበዋ ምዝካር እውን ተሓዊስዎ ብፍሉይ ድምቀት ክነኽብሮ ኢና። ብጓይላ ብኸበሮ ዘይኮነ እቲ ዘለናዮ ሕማቕ ዘመን፣ ካብ ራእይና ወጻኢ ዝኾነ ንዕኡ ብዓይኒ ትካዘን ሓዘንን እንዳረኣና፣ ጓህን እንዳረኣና፣ በቲ ሓደ ኸኣ ነዚ ክንድርዕም ምልኪ ክነንግስ ሓይልን ብቕዓትን ኣለና ኣብ ትሕቲ ዝብል ቴማ ክነኽብሮ ኢና እዚ ናይ መዓልቲ ነጻነት ሎሚ። ስለዚ ያ፣ ኣይ ቲንክ ብዙሕ ተዛሪበ። ተኽለ ሓወይ ከኣ ገለ ክትብል ናባኻ ግርፎ እየ፣ ድሕሪኡ ናብ ጋሻና ክንኣቱ ኢና። ጋሻና ናባኻ እዩ ማለት እዩ ድሕሪ ተኽለ። ቴንክ ዩ። ሓውና ጸጋይ፣ ክቡር ጋሻና ናይ ሎም መዓልቲ፣ ካብቲ ሒዝካዮ መጺኻ ዘለኻ ኣርእስቲ ጀሚርካ ነብስኻ እውን ብምልላይ ምሳና ነዚ ናይ ሎም መዓልቲ ናይ ኣስተምህሮ መኣዲ ሓደ ኢልካ ባሪኽካ ክትጅምረልና ማይክሮፎን ናባኻ ክገድፎ እየ። ካብ ሕጂ ንንዮ ኩልና ጽን ኢልና ንሰምዓካ ኢና። ብሩኽ በዓል ነጻነት፣ ብሩኽ ናይ ኣስተምህሮ ምሸት ክገብረልና ደጊመ ይምነ። የቐንየለይ ኩልኻትኩም። ኦኬ፣ እሞ ኣነ ጽበየኩም፣ ንስኹም ትጽበዩኒ ጸኒሕኩም መስለኒ። ላክ ኣውት ጌራትኒ ጸኒሓ። እስማዕ ዶ ኣለኹ መጀመርያ? እስማዕ እንተለኹ ሓደ ሓደ ግበሩለይ። ኦኬ፣ እሞ መጀመርያ እቲ ዕለት ጽባሕ መበል 29 ዓመት ናጽነት ኤርትራ እነብዕሎ ዘለና መዓልቲ ስለ ዝኾነ፣ ነዚ ክቡር መዓልቲ እዚ ብጽሞና፣ ብታሕጓስ፣ በቲ ሓደ ሸነኽ ከኣ ንዝኽሪ ናይ ስውኣትና ንዝፈጸምዎ ፍጻሜታት እንዳዘከርና እነብዕሎ መዓልቲ እዩ። ስለዚ ዮሃና ንመበል 29 ዓመት ናጽነት ኤርትራ። ኣጋጣሚ ኮይኑ ከኣ ዒድ ሙባረክ፣ ናይ ምስልምና ሃይማኖት ናይ ረመዳን ጾም ዝውድኣሉ ዕለታት ስለ ዝኾነ፣ እዚ ክልተ ዓበይቲ በዓላት ብሓንሳብ ምብዓሉ ኣገዳስነቱ ይረኣየኒ። እምበኣር ኣቐዲመ እቲ መን ኢኻ? ጸጋይ ነጋሽ ይበሃል። ኣነ ኣብ ከባቢ ዓዲ ዃላ ማይ ምጭቓት ትበሃል ዓዲ ተወሊደ ዓብየ። ወዲ ሓረስታይ እየ። እቲ ከተማን እቲ ናይ ሕርሻ ቦታትን ቦታ ናይ ሕርሻ ባህልን ኣዛሚደ ዓብየ ክብል ይኽእል። ካብ ቀዳማይ ክፍሊ ክሳብ ሻሙናይ ክፍሊ እውን ኣብ ዓዲ ዃላ ተማሂረ። ኣብዚ ግዜ እዚ ወዲ ሃገረሰብ፣ በቲ ካልእ ሸነኽ ከዓ ኩዕሶ እግሪ እፃወት፣ ኣባል ቦይ ስካውት ነይረ። ኣብ ብዙሕ ምንቅስቃሳት ንጥፈታትን ነይረ፣ ክሳተፍ ነይረ። ዳሕራይ እውን ኣብ ቤት ትምህርቲ ሳን ጆርጆ ክሳብ 12 ክፍሊ ወዲአ ማለት እዩ። እዚ እቲ ሓፈሻዊ መእተዊ ክኸውን ከሎ፣ እቲ ንሕና ኣብ ሃይ ስኩል ወይ ከዓ ኣብ ሰከንደሪ ስኩል ከለና እቲ ቃልሲ ህዝቢ ኤርትራ ናብ ዝተወዓወዐ ደረጃ ተሰጋጊሩሉ ዝነበረ እዋን እዩ። ውድባት ኤርትራ እውን ብዝተፈላለየ ኩርናዓት ንከበሳ ዝተቐላቐላሉ እዋን እዩ ነይሩ ማለት እዩ። ስለዚ እቲ መድረኽ እቲ ኣዝዩ ኣገዳሲ ናይ ገዛእ ነብሱ መፅሓፍ ዘድልዮ እዩ። ስለዚ ኣነ ካብ 1972 ኣቢሉ ወይ 70 እውን ክብሎ ክእል፣ ምስ ተጋድሎ ሓንቲ ኤርትራ ኣብ ውሽጢ ስሩዕ ኮይነ ተንቀሳቒሰ። ካብኡ ናብ 74 ናብ ተጋድሎ ኤርትራ ተሰሊፈ። መርያ ምስ ሓይልታት፣ ዳሕራይ እውን እቲ ዝበዝሕ ግዜ ህዝባዊ ስርዒት ፖለቲካዊ ቤት ፅሕፈት ኣብ ሓማሴን፣ ህዝባዊ ስርዒት ኢኩቫለንት ናይቲ ጀማሂር ዝበሃል ህዝባዊ ግንባር እዩ። ካብኡ እውን ኣብቲ መወዳእታ ናብ ብርጌድ 79 ፀኒሐ ከም ካድር። መወዳእታ ከዓ እቲ ንተጋድሎ ሓንቲ ኤርትራ ናብ ሱዳን ዘእተወ ኩነታት ኣጋጢሙ። ካብኡ ናብ ስደት ሱዳን፣ ሕጂ እውን ኣብ ሃገር ኣሜሪካ ኣብ ኮሎራዶ ዝበሃል ስቴት ይነብር። ኣይ ሆፕ እኹል ክኸውን እዚ። ሕጂ ናብቲ ቀንዲ ነገር ክንኣቱ፣ ሕጂ እውን እንደገና ኣብዚ እዋን እዚ በቲ ሓደ ብናይ በዓል ነፃነት ብዒድ ሙባረክ ታሽሙ ንገብረሉ ዘለና ግዜ እዩ። እቲ ስክፍታ ናይ ኮሮና ቫይረስ ዘሎ እዋን እሞ ንኻትኩም ጥዕና፣ ሙሉእ ጥዕና ክህልወኩም ተስፋ እገብር። ኣጋጣሚ እውን በዚ መዓልቲ እዚ ብፍላይ ኣብ ኤርትራ ብዝወሓደ ቀረብ፣ ብዝወሓደ ምምሕዳራዊ ኣገባብ ንህዝቦም ክኣልዩ ላዕሊ ታሕቲ ዝብሉ ኣለይቲ ሕሙማት ብምሉኦም ኣብ ኤርትራ ከመስግኖም እፈቱ። በዚ መበል 29 ዓመት ናይ በዓል ናጽነትና እውን ብዙሕ ላዕሊ ታሕቲ ዝበሃል ነገራት ኣሎ። ነቲ ልኡላውነትና ክህስስ ዝኽእል ነገር፣ ነቲ ልኡላውነትና ከተናኽፍ ዝኽእል ነገር። ስለዚ ሓይልታት ሰውራ ኤርትራ ሕጂ እውን ከም ቀደም ሃገርካ ክትከላኸል፣ ኣብ ዘየድልየካ ካልእ ውግእ እውን ከይትኣቱ፣ ኣብ ናይ ሃገርካ ጉዳይ ግን ደቂስካ ክትሓድር ከም ዘይትኽእል እንዳኣመንኩ ከተባብዓካ ፈቱ ማለት እዩ። እምበኣር እቲ ናይ ሎሚ ኣርእስቲ እንታይ እዩ? ንኤርትራዊ ሃገርነት ክፈጥር ዝኸኣለ፣ ክሃንጽ ዝኸኣለ ታሪኻዊ ረቋሒታት እዩ። ሕጂ ሰፊሕ እዩ፣ ግን እንዳሓፀርኩ ከቕርቦ ክፍትን እየ። ስለዚ መጀመርያ እቲ ብዛዕባ እቲ ረቋሒታት ንኤርትራዊ ሃገርነት ከምፅእ ዝኸኣለ ምትንታነይ፣ እዚ ኣብዚ እዋን እዚ ንልኡላውነት ሃገረ ኤርትራ ዝተኻየደ ቅድመ ብረታዊ ተጋድሎ ጅግና ቃልሲ ቀንዴል ኮይኑ ይቕፅል ምህላው ምዚ ከዓ ከመይ ጌርና ክንተሓሕዞ ኢና ምስቲ ዳሕረዋይ ሸነኽ ክንርኢ ኢና። እዚ እዩ ከዓ ንኣብነት ክጠቅስ ከም በዓል ዓብደልቃድር ከቢረ፣ በዓል ኢብራሂም ሱልጣን፣ በዓል ራእሲ ተሰማ፣ ወዶም ኣስበሮም ተሰማ፣ ወልዳ ወልደ ማርያም ዝኣምሰሉ ሓርበኛታት ኣብቲ እዋን ጸልማት ኣብ ግዜ መግዛእቲ ጥልያን፣ ብፍላይ ኣብቲ ናይ መወዳእታ መግዛእቲ ጥልያን ዝፈጠርዎ ቁልዕ ዳሕራይ ሓደ ዘይጠፍእ ቀንዴል ኮይኑ ቀጺሉ እዩ። ስለዚ እዚ ቀንዴል እዚ ከዓ ኣብቲ ብረታዊ ቃልሲ ይኹን ቅድሚኡ ኣብቲ ብናይ ሓያላት ሃገራት ንኤርትራ ንምጉዝዛይ፣ ንኤርትራ ናብ ክልተ ሃገር ምምቃል ማለት እዩ፣ ንኤርትራ ናብ ኢትዮጵያን ናብ ሱዳንን፣ ከምኡ እውን እቲ ናብ ኢትዮጵያ መጉበጥቲ ዝመከተ ሸነኽ እውን። ስለዚ እዚ ጉልበት 24 1961 ነቲ ብርእሰ ሓያላን እትድገፍ ኣብ ዲፕሎማስያዊ ሜዳይ ተሰማዕነት ዝነበራ ንኢትዮጵያ ናጽነት ዝጨበጠላ ዕለት ከነኽብር ከለና ሓያል ሃገራዊ ፍናን እንዳተሰማዓና እዩ። ጅግና መኸተ ህዝቢ ኤርትራ ማእለያ ዘይብሉ ሰማእታት፣ መዐቀኒ ዘይርከቦ ንብረትን ዓቕሚ ሰብን ከፊሉ ሎሚ ኣብ ሙሉእ ኤርትራ መሬት ኤርትራና ክትረግጾ፣ ክትላገጸሉ፣ ክተጋይጸሉ ዘይግባእ ናይ ወለዶታት ጅግንነት ዝሓቆፈ መሬት ብልዑል ሕልና ክኸብርን ክፍራሕን እዩ ዝግብኦ ብኩላትና። ምግናን እውን ዘድልዮ ናይ ምግናን ዘየድልዮ ናይ ወለዶታት ተባዕ ጻዕሪ ብናይ ኣሽሓት መስዋእቲ ዝጸገወ ናጽነት ኤርትራ ብዝለዓለ ክብሪ ዋርድያታት ኮይንና ሰጢምና ክንሕልዎን ክንዕቅቦን ግዴታ ምዃኑ ከዓ ኩሉ ግዜ ክንዝንግዕ ኣይግባኣናን። ህዝቢ ኤርትራ ንመግዛእቲ ኢትዮጵያ ኣብ ነዊሕ ቃልሲ ክስዕሮ ዝኸኣለ ናጽነት ግድን ናጽነት ኢሉ ንጥሜት፣ ንጽምኢ፣ ንዕርቃን፣ ንመስዋእትን ንስንክልና ዝንባል ናይ ህይወቱ ጸይሩ ብቆራጽነት ስለ ዝመከተ ሕጂ እውን ዘላገሰ እንተላገሰ፣ ዘላገሰ እንተላገሰ፣ ዝኸድዐ እውን እንተኸድዐ ክቡር ልኡላውነትና ኣብ መድረኽ ናይ ዋጋ ዕዳጋ ኣይወርድን እዩ። ነዚ ክብርታት እዚ ሕጂ እውን ንሓዋሩን ንህዝብና ክቡር ዋጋ ክኸፍለሉ ምዃኑ፣ ከምቲ ናይ ቅድሚ ክኸፍለሉ ምዃኑ እንተተደልዩ ክኸፍለሉ ምዃኑ እውን ዘጠራጥር ኣይኮነን። እምበኣር እዚ ኢለ ጎተና እውን ገሊፅዎ ነይሩ። ኣብ ብዙሕ ምንቅስቃሳት፣ ኣብ ብዙሕ ፖለቲካዊ ምንቅስቃሳት ክዋሳእ ጸኒዐ እየ። ኣብዚ ቀረባ ግዜ ግን ምስ ልኡላውነት ህዝቢ ኤርትራ እንቀሳቐስ ኣለኹ። እዚ ምንቅስቃስ እዚ እውን ነዚ ብኣሽሓት መስዋእቲ ክውን ዝኾነ ሃገረ ናጽነት ኤርትራ እሞ ሕጂ ኣትይዎ ዘሎ ጽንኩር ኩነታት ኣብ ምፍታሕ ናይቲ ጽንኩር ኩነታት፣ ኣብ ምርግጋጽ ልኡላውነትና፣ ኣብ ምልጋስ ናይቲ ጠንቂ ናይዚ ኩሉ ሽግራት ኮይኑ ዘሎ ስርዓት ግዴና ክንገብር ክንዋሳእ ምስ ኩሎም ሓይልታት ሰውራ ኤርትራ፣ ምስ ኩሎም ሃገራውያን፣ ምስ ኩሎም ኣፍቀርቲ ሃገሮም ኢድ ንኢድ ተተሓሒዝና ነዚ ነገር እዚ ክውን ክንገብር ኣብ ምድላውን ኣብ ምንቅስቃስን ኣለና። ስለዚ እዚ እቲ ቀንዲ ዕላማ እንታይ እዩ? ነቲ ምልካዊ ስርዓት ምልጋስ እዩ። ዲሞክራሲያዊ ስግግር ምግባር እዩ። ነዚ ከዓ ብኣድማዕነት ብዝሓሸ ካብቲ ዝኸይድ ዝጸንሐ ብዝሓሸ ኣገባብ ክንገብር ተዳሊና ኣለና። ካብዚ ንደሓር እቲ ክገልጾ ዝደሊ እንታይ እዩ? ኤርትራ ሃገር እያ ንብላ። ኤርትራ ሃገር እያ፣ ንዓና ሃገር እያ፣ ክብርቲ ሃገር እኳ ደኣ። ብዙሕ ዋጋ ዝተኸፍላ፣ ኣሽሓት መስዋእቲ ዝተኸፍላ ሃገር። ገሊኦም ከዓ ሃገር ኣይኮነትን ይብሉዋ። ሃገር ክትከውን ኣይትኽእልን እያ ከዓ ይብሉና። መዓት ሃበስ ቀደስ ትንተናታት እውን ይቐርብ። ምስ ቅድመ ኤርትራ ዝነበረ ኩነታት ኣዛሚዶም እውን ኤርትራ ኣካል ኢትዮጵያ እያ፣ ወይ እውን ዝድሕራይ ንሰምዖ ዘለና ሰሜናዊት ትግራይ እያ ዝብል ትንተናታት ይቐርብ ኣሎ። ንሕና ነዚ ከመይ ኢና ንምልሶ? ብፍላይ ሎሚ ኣነ ዘተኩረሉ እንታይ እዩ? ነቶም ኮነ ኢሎም ንልኡላውነት ሃገርና ንኸህስሱ፣ ንኸዘናብሉ፣ ተኽኢሎም እውን ክድምስሱ ንዝፅዕሩ ብቃልሲ ኢና ክንገጥሞም። ነቶም ነቲ ታሪክ ብግቡእ ዘይምፍላጥ ንክደናገሩ ዝኽእሉ ደቅና ኣሕዋትና ኤርትራውያን ዝኸውን መልእኽቲ ጥራሕ እዩ ዘለና። ኣነ እምበኣር እቲ ቅድመ ዘመናዊት ሃገረ ኤርትራ ኣየናይ እቲ መግዛእቲ፣ እቲ ቅድሚ መግዛእቲ ጥልያን ዝነበረ እዩ ማለት እዩ። ኦኬ። ሕጂ ርግፅ እዩ ኤርትራ ብመግዛእቲ ጥልያን እያ እዚ ዘመናዊ ኣተሓሕዛ ወይ ፖለቲካዊ ወሰናስን ማእከላይ መንግስቲ ክህልዋ ዝገበረ ኩነታት ምስ መግዛእቲ ጥልያን ዝመፀ እዩ። እቲ መግዛእቲ ጥልያን እውን ቅድሚኡ ኣብ በርሊን ሃገራት ኤውሮጳ ንኣፍሪቃ ንኩላ እየን ተማሲሐንኣ። ንኤርትራ ኣብኡ ኮይነን ዶባት ፈልየን እየን። ኣብኡ ኮይነን መን ነየናይ ሃገር ትሕዝ ወሲነን እየን። ስለዚ ኤርትራ ከዓ ናይ ጥልያን እጀታ ኮይና ማለት እዩ። ስለዚ ጥልያን መፂኡ 1889 ካብኡ ንደሓር ንኤርትራ እዚ ሕጂ ሒዛቶ ዘላ ቅርፂ፣ እዚ ሕጂ ሒዛቶ ዘላ ወሰናስን ኣህጉራዊ ብዓለም ማለት ኣህጉራዊ ወሰናስን። ስለምንታይ? ሓደ ኣብቲ ሕቡራት መንግስታት ኣብቲ 1960 ሃገራት ኣፍሪቃ ነፃ ክኾና ኣለወን ክብል ከሎ ካብ መግዛእቲ፣ ካብ ኤውሮጳዊ መግዛእቲ፣ እቲ እዚ ሒዘንኦ ዘለዋ ሃገራዊ ወሰናስን ወይ ፖለቲካዊ ወሰናስን ከም ዘለዎ ቁም ክኸውን እዮም ኣርጊኦም። ቀፂሉ እውን እቲ ውድብ ሓድነት ኣፍሪቃ ኣብ ካይሮ ዝገበሮ ኣኼባ ነቲ መንግስታት ውሳኔ ኣፅዲቕዎ። ኦኬ። ሕጂ ግን ኤርትራ ድሕሪ መግዛእቲ ጥልያን እያ ዘመናዊት ኮይና ክንብል ከለና ግን ቅድመ ንድፍቲ እያ እውን ነይራ። ቅድመ ንድፍቲ እያ እውን ነይራ። ጣልያን እያ ዘምንይዎ። ስለምንታይ ሲ እቲ ዘሎ ሕጂ ብወረዳ ብኣውራጃ ዝሰርዐ ዘመሓድርን ሕግን ስርዓትን ዝነበሮ ጨዋ ህዝቢ እዩ። ኩሉ እቲ ሕጊ እንዳባታት ኣብ ከባቢ 21 ሕጊ እንዳባታት ኣለዉ ኤርትራ። ኣብ ኤርትራ መረባ ይሰገረ ዋላ ኣድግና እዚ ገለባ ይሰገረ። እዚ ሕግታት እዚ ኣብ ኤርትራ እዩ ነይሩ። ኣቦታትና፣ ወራዙት ኣቦታትና ቅድሚ መግዛእቲ ጥልያን ዝሰናደእዎ። ስለዚ ኤርትራ ዓዲ ሕጊ ምዃና ከዓ በዚ መግለፂ እዩ ማለት እዩ። እዚ ሕጊ እንዳባታት እዚ ከም ኢንዲጂነስ ባይሎስ ዋላ ነቲ ኤውሮጳዊ ሕግታት ኮንስቲቱሽን ዝቆመ ይቅድሞ፣ ዳርጋ ይመርሖ እዩ ክበሃል ይከኣል እዩ። ስለዚ እዚ ዝገበረ ጨዋ ህዝቢ እዩ። እዚ ዝመስረተ ጨዋ ህዝቢ እዩ። ግን እቲ መግዛእቲ ጥልያን ነዛ ሕጂ ዘላ ዘመናዊት ኤርትራ ክቕርፅ ክኢሉ ኣብኡ ንሰማማዕ ኢና ማለት እዩ። እንተዘይኮይና ስኢላ ዓርሲ ወይ ዝሞተ ሃገር ኣይነበረን። እቲ ዞና እቲ ንኣፍሪቃ ንኤርትራ ፈጢሩ ዘሎ መሬት። ስለዚ ቅድሚ ዘመናዊ ሃገራውነት እዚ ሎሚ ኤርትራ ዝበሃል ጂኦግራፊያዊ ከባቢ ብምድሪ ባሕሪ ይፍለጥ ነይሩ፣ ብመረብ ምላሽ ይፍለጥ ነይሩ። ብሓፂሩ ብዙሕ ታሪኻት ክትንተን ዘለዎ ነገራት ኣሎ። እሙን ነገር ከዓ ነቲ ስልጣነ ኣክሱም ናይ ኣድሊስ መጠራን ካልኦት ስልጣኔታትን ኣበርክቶ ጥራሕ ዘይኮነስ ምንጪ እውን እዩ፣ ምንጪ እውን እዩ። ስለዚ እዚ ኢለ ሕጂ ናብቲ ሃገራውነት። ሃገርስ እንታይ ማለት እዩ? ሃገራውነት እንታይ እዩ? ፍልስፍና ድዩ? ስነ ሓሳብ ድዩ? ሃይማኖታዊ ድዩ? ወይ በዚ መንፀር ክንገልፆ ንኽእል ዲና? ኣይኮነን። ፍልስፍና ኣይኮነን፣ ስነ ሓሳባዊ ኣይኮነን፣ ሃይማኖታዊ እምነታት እውን ኣይኮነን። ሃገራውነት ብመንፅር ስነ ሓሳብ ይኹን በዚ ክረአ ዝኽእል ኣይኮነን። እንታይ ደኣ ኣብ ሓደ ውሱን ሃገራዊ ወሰናስን፣ ኣብ ሓደ ውሱን ሃገራዊ ወሰናስን ማእከላይ መንግስቲ ዘለዎ፣ ማእከላይ መንግስቲ ዘለዎ ወይ ምምሕዳር ዘለዎ ኣብ ዝተናውሐ ግዜን ኩነታትን ዝፍጠር ስነ ኣእምራውን ማሕበራውን ሕላገት እዩ። ካብዚ ወፃኢ ንሃገር ክገልፅ ዝደሊ ወይ ዝኽእል እንተልዩ፣ ልክዕ እቲ ንሃገራት ብፍላይ ኣብ ኣፍሪቃ ዝፈጠረ ካብኡ ወፃኢ እዩ ዝዛረብ ዘሎ ማለት እዩ፣ ንታሪክ ዝስሕት። ስለዚ እዚ ንኤርትራ ፈጢሩ ዘሎ ሓንሳብ ይሰፍሕ ነይሩ እዩ፣ ሓንሳብ ከዓ ይሽምቀቕ ነይሩ እዩ። እዚ እቲ ህዝቢ እውን ሰበኽ ሳግም እዩ ነይሩ እቲ እዋንቲ። ውግእ ይመፅእ፣ ናብ ካሊእ ይመዛበል፣ ጥምየት ይመፅእ፣ ናብ ካሊእ ይመዛበል። ክዋሰብ ክኢሉ፣ ቋንቋታቱ ባህልታቱ ክወራረስ ክኢሉ። እዚ ዘይከሓድ ሓቂ እዩ። ኤርትራ ምስ ትግራይ ክህልወና ዝኽእል፣ ምስ ካልእ ኢትዮጵያውያን እውን በጌምድር ወሎ፣ ዓፋር ምስቶም ካልኦት ዓፋር፣ ብባርካ እውን እቲ በጃ ሕዳረብ እንብሎ ምስ ሱዳን ክህልዎ ዝኽእል ዝምድናታት ታሪኻዊ እዩ። እዚ ታሪክ እዚ ከዓ ሓቂ እዩ፣ ንኣምኖ እዩ፣ እነኽብሮ እዩ ከዓ። ስለዚ እዚ ከም ታሪክ፣ ከም ቅድመ ታሪክ፣ ከም ቅድመ ሃገራውነት ታሪክ ኢና ክነመዝግቦ። ግን ጥልያን፣ ኣቐዲመ ዝገለፅክዎ ነገር፣ ንኤርትራ ከም ሃገር ክድኩና ክኢሉ እሞ እዚ ኣደኻኹና እዚ ኩላትና ንሰማማዓሉ እንታይ እዩ? ንኣፍሪቃ ሲ ቀቢላታት፣ እዚ ኤትኒክ፣ ናይ ሃይማኖት፣ ናይ ብሄር ኩሉ ዘለዎም መቃቂሉ ስለ ዝገበሮ ኣርቲፊሻል እዩ፣ ግን ሕጋዊ እዩ፣ ዓለም ለኻዊ ሕጊ እዩ፣ ኣህጉራዊ ሕጊ እዩ። በዚ ሕጊ እዚ ተቐይድና ከዓ ኢና ንኸይድ። ካብዚ ሕጊ እዚ ወፃኢ ክንዛረብ ኣይንኽእል ኢና። ብፍላይ ነቶም ኤርትራ ኣካል ኢትዮጵያ ነይራ፣ ኣካል ትግራይ ነይራ ኢልካ ናይ ቅድሚ ታሪክ ኣምፂኻ ኣብ ዘመናዊ ታሪክ፣ ኣብ ዘመናዊት ኤርትራ ክደዋውስዎ ንዝሓስቡ ዘለዉ እኹል መልሲ ንምሃብ ማለት እዩ። ሕጂ ኣብ ግዜ ጥልያን ኳትሮ ክላሰ እዩ ነይሩ፣ እስካብ ራብዓይ ክፍሊ። ኣብቲ ቴክኒካዊ ሸነኻት እንተዘይኮይኑ ኣብቲ ኣካዳሚያዊ ሸነኻት ንክዓቢ ህዝቢ ኤርትራ ዕድል ኣይረኸበን። ግን ከዓ ኣብ ዝተፈላለየ እዋን ዝተፈላለየ ምኽንያት ኣንጻር ጥልያን ዝተዋግኡን ኣብ ኣኹራ ዝተሓየሩን ኤርትራውያን ክንርስዖም እውን ኣይንኽእልን። ተዋጊኦም እዮም፣ ተቓሊሶም እዮም፣ ተቃዊሞም እዮም። በዚ ምኽንያት እዚ ከዓ እዮም ኣብ ናኹራ ገሊኦም ክሞቱ፣ ገሊኦም ድራር ዓሳ ክኾኑ ዝኸኣሉ። እቲ ምምሕዳር እንግሊዝ ግን እንታይ ፈጢሩ? ሓደ እቲ ናይ ትምህርቲ ዕድል ከፊቱ፣ ክልተ ናይ ፖለቲካዊ ምንቅስቃስ ሓሳብካ ምግላፅ፣ ምፅሓፍ እውን ኣፍቂዱ፣ ምውዳብ እውን ኣፍቂዱ። ስለዚ እዚ ሓድሽ ህይወት ፈጢሩሉ ነቲ ክቃለስ ዝፀንሐ። እምበኣር እዚ ጉዳይ እዚ ንመን ፈጢሩ ማለት እዩ? ነቲ መድረክ ዓደይ ዓደይ ንብሎ። ክሕፅሮ እየ፣ ኣብ ሕቶታት ክምልስ ክፍትን እየ። እንታይ ዓደይ ዓደይ? መድረክ ዓደይ ዓደይ ሲ፣ ዓደይ ዓደይ ክንብል ከለና እንታይ ማለት እዩ? ብርግፅ እዚ መድረክ እዚ ሓደ ድልዱል መሰረት ንኤርትራዊ ሃገርነት፣ ንፖለቲካዊ ኤርትራዊ ሃገርነት ዝፈጠረ ወይ ዝሰረተ እዩ። እቲ ህንፀተ ሃገር ናይ ኤርትራ ሲ ሽዑ እዩ ክህነፅ ጀሚሩ ማለት እዩ። ስለዚ እቲ ምውላድ ማሕበር ፍቅሪ ሃገር፣ ማሕበር ፍቅሪ ሃገር፣ ፍቅሪ ሃገር፣ ሃገር ከዓ ኤርትራ እያ ማለት እዩ። እዚኦም በቶም ሓርበኛታት ኤርትራውያን ዝቆመ ማሕበር እዩ ነይሩ። ዋዕላ ቤት ጊዮርጊስ ታሪኻዊ ዋዕላ እዩ። እዚ ዋዕላ እዚ ሕዳር 24 1948 እዩ ነይሩ። ቀንዲ ዕላማ ናይዚ ማሕበር፣ እዚ ናይ ዋዕላ ቤት ጊዮርጊስ ከዓ ኤርትራውያን ነቲ ዝነበሮም ፖለቲካዊ ፍልልይ፣ ናይ ኣረኣእያ ፍልልይ ንኸመዓራርዩ እሞ ንሃገሮም፣ ንኤርትራ ሃገሮም ካብ ዝኾነ ይኹን ናይ ምምቕቓል ይኹን ዋላ ናብ ካልእ ሃገር ምድራብ ንኸድሕኑ ዝገበርዎ እዩ። እንተኾነ ግን እንታይ እዩ እቲ ኤርትራዊ ካብ ውሽጡ እንተዘይኮይኑ ካልእ ሓጋዚ ሓይሊ፣ ኢኮኖሚያዊ ሓይሊ፣ ፖለቲካዊ ሓይሊ ኣይነበሮን። እቲ ማሕበር ኣንድነት ዳሕራይ ዝተፈጥረ ግን ብፍላይ ድሕሪ ምምፃእ ናይ ተላ ባይሩ እቲ ናይ ማሕበር ኣንድነት ኣቦ ወንበርነት እንታይ እንዳኾነ ከይዱ ፅዑቕ ዝኾነ ገስጋስ ጎስጓስ ኣንፃር ማሕበር ፍቅሪ ሃገር መስሪቱ። ስለዚ ብናይ ኢትዮጵያ ሓገዝ፣ ኢትዮጵያ ከዓ ብካልኦት ትሕገዝ። ስለዚ እዚ ሓያል ምንቅስቃስ እዚ ነቶም ኤርትራውያን ተቃለስቲ ክጠራነፉ ክምክቱ ኣይከኣሉን። እምበኣር እዛ መድረክ እዚኣ ሓንቲ ካብቲ ዕድል ንኤርትራ ሃገራውነት ክተቕውም፣ ኤርትራ ሃገርነት ከተርግእ ዝነበራ ዕድል እያ። እዛ ዕድል እዚኣ ተረጋጊፃ ነይራ እንተዝኸውን እቲ ብድሕሪኡ ዝመፀ እዚ ዘይበሃል ናይ ህይወት፣ ናይ ማእሰርቲ፣ ናይ ነዚ ኩሉ ቃልሲ ን30 ዓመት ዝወሰደ ኣንበይ ምሃለዎን ማለት እዩ። ስለዚ ሓንቲ ዓባይ ዕድል ንኤርትራውያን ከም ውድቀት ንሪኣ እታ ዋዕላ ቤት ጊዮርጊስ እያ። እዚኣ ፈታኒት መድረክ እያ ነይራ። ፈታኒት መድረክ እያ ነይራ። ብናይ ሓባር ኣረኣእያ፣ ብናይ ሓባር መኸተ ክገጥሙ ከዓ ኣይከኣሉን። ስለዚ እቲ ሳዕቤን ናብ ደቆም ሓሊፉ። ግን እቲ ውድብ ፖለቲካዊ ምንቅስቃሳት ሰልፍታት ግን እንዳሰፍሐ ይኸይድ ነይሩ፣ እንዳሰፍሐ እንዳዓበየ ይኸይድ ነይሩ ማለት እዩ። ሕጂ እዚ ኢልና እቲ መግዛእቲ እንግሊዝ ግዝያዊ እዩ ነይሩ፣ ግዝያዊ መንግስቲ፣ ግዝያዊ ምምሕዳር እዩ ነይሩ። ስለዚ እቲ ናይ ኤርትራ፣ ናይ ሶማልያ፣ ናይ ሊብያ ጉዳይ ሓደ መዓልቦ ክግበረሉ ብዙሕ ኣኼባታት፣ ብዙሕ ፈተነታት ተገይሩ። ናይ ክሕፅሮ እየ፣ ናይ ሊብያን ናይ ሶማልያን ሃገራዊ ናፅነተን ከረጋግፃ ከለዋ፣ እቲ ኢትዮጵያ ዝብል ክርክር መጎተ ግን ናብ ብዙሕ ነገራት ኣምሪሑ እሞ እቲ ሕቡራት መንግስታት ኣብ ዝተፈላለየ ግዜ ዝተፈላለየ ፕሮፖዛል ኣቕሪቡ። እቲ ናይ መወዳእታ ቅቡል ዝኾነ ግን እቲ ፌደሬሽን ምስ ኢትዮጵያ እዩ። እቲ ፌደሬሽን ቅኑዕ ፌደሬሽን ድዩ ነይሩ? ኣይነበረን። ግን ካብ መግዛእቲ ዝሓሸ ናይ ርእሰ ውሳኔ፣ ናይ ርእሰ ምምሕዳር እዚ መሰላት ዝነበሮ እዩ ነይሩ። እቲ ፌደሬሽን ብርግፅ እቲ ሕጊ ወይ ቅዋም፣ እቲ ድራፍት ዝተገብረ ብኣንስቶ ማሰንቶሶ ሓደ ናይ ሕጊ ምሁር ዝተበለ እዩ። ግን እቲ ኣብ ኤርትራ ዝነበረ ፓርላማ ግን ተኻቲዕሉ እዩ፣ ተመያይጥሉ እዩ ማለት እዩ። ስለዚ ብዝኾነ ግን እቲ እዋን ፌደሬሽን ንህዝቢ ኤርትራ እንታይ ፈጢሩሉ? እተን 10 ዓመታት ወይ ካብ 10 ዓመታት ዝውሕዳ እውን እቲ ዝነበረ ግዝኣት ሕጊ ወይ ኮንስቲቱሽን፣ ማሕበራት ክቑሙ ኣኽኢልዎም እዩ። እዚ ካብ 1952 ክሳብ 1962 ዝፀንሐ ፌደሬሽን ነቲ ብዓይነቱ ይኹን ብዓቐኑ ኣቐዲሙ ክረአ ዘይከኣለ ፖለቲካዊ ምንቅስቃሳት ምንቆቃሕታን ኣብቲ ናይ መጀመርያ ፍርቂ ሰብዓታት፣ መጀመርያ ፍርቂ ዓመታት ናይ ፌደሬሽን ተጋሂዱ እዩ። እቲ ዝጓሃር ዝነበረ መግዛእታዊ ምልዓዓላት ኣብ ሙሉእ ዓለም ማለት ብፍላይ ከዓ ኣብ ኣፍሪቃ እውን ፅልዋ ነይርዎ እዩ። እሞ እዚ እቲ ዝገለፅክዎ ማለት እቲ ናይ ማሕበር ኣንድነት እውን ዋላ እኮ ሓያል ኮይኑ እንተጀመረ ግን ከዓ ኣብቲ ቀፃሊ ጉዕዞታት ግን እንዳተመቃቀለን እንዳደኸመን ይኸይድ ነይሩ እዩ። እቲ ናይ ናፅነት ብሎክ ወይ ቀፅሪ ናፅነት እንዳሓየለ ይኸይድ ስለ ዝነበረ ክሳብ ዩናይትድ ኔሽን ከይዶም ስለ ዝተርዑ እምበኣር ሕቡራት መንግስታት ኣብ 1952 እቲ ንዓንቀፅ 390 ቪ ከርግእ ኣኽኢልዎ ማለት እዩ። እዚ ግን ንንጉስ ሃይለ ስላሴ ማለትሲ ንኤርትራ ብክልተ ሸነኽ ይርእይዋ። ሓንቲ ግዝኣቱ ክትከውን፣ ካልኣይ እቲ ኣብ ኤርትራ ዝተፈጥረ ዲሞክራሲያዊ ሃዋሁ ነቲ ዘውዳዊ ስርዓቱ እውን ዝትንክፍ ምዃኑ ስለ ዝፈለጠ ቀልጢፉ ከፍርሶ ነዚ ፌደሬሽን ብኮራኩሩ ኤርትራውያንን በዓል ነጋ ሃይለ ስላሴ ዝበሃል መጀመርያ ዝመፀ ኮሚሽነር ናይ ኢትዮጵያን ኣቢልካ ነቲ ኤርትራውያን ዝገብርዎ ዝነበሩ ምንቅስቃሳት ንምፍንጣሕ፣ ንምድኻም ዘይበሃል ፃዕርታት ይካየድ ነይሩ ማለት እዩ። ሕጂ ኣብዚ ክንዝክሮ ንኽእል እንታይ እዩ? ንተድላ ባይሩ ከም ዓቢ ታሪኻዊ ሰብ ጌርና ንወስዶ። ስለምንታይ? ቀዳማይ መራሒ ናይ መንግስቲ ኤርትራ እዩ ነይሩ። ቀዳማይ መራሒ ናይ መንግስቲ ኤርትራ እዩ ነይሩ። ብህዝቢ ብፓርላማ እዩ ከዓ ተመሪፁ። እቲ ፓርላማ፣ እቲ ሓጋጊ ሕጊ፣ እቲ ሓጋጊ ማለት እዩ፣ እቲ መራሒ መንግስቲ፣ ከምኡ እውን እቲ ቤት ፍርዲ ኣብ ነንሕድሕድኡ ዝቆፃፀር ሓጋግን ፈፃሚ ፍርድን እቲ ሲስተም ወይ እቲ ኣገባብ ኣሰራርሓ ብኸምኡ ዝቆመ፣ ብኸምኡ ዝሰርሕ እዩ ነይሩ። ነፃ ቤት ፍርዲ ነይሩ፣ ነፃ ፖለቲካዊ ክትዕ ነይሩ፣ ነፃ ናይ ንግዲ ማሕበራት ነይሩ፣ ማሕበር ሰራሕተኛታት፣ ማሕበር ተምሃሮ፣ ከምኡ እውን ናይ ሰብኣዊ መሰላት ተጣበቕቲ ዝነበርዎ እዋን እዩ። ስለዚ እዚ ከምዚ ዝኣምሰለ ሃዋሁ፣ ከምዚ ዝኣምሰለ ኩነት ብእውነት ካብቶም ኣብ ኣፍሪቃ ኣይነበሩን ጨርሾም ክብል እንተዘይከኣልኩ ግን ከኣ ካብቶም ቀዳሞት እዩ። ስለዚ ሕጂ ናበይና ንኸይድ? ናብ ምፍራስ ፌደሬሽን። ኦፍ ኮርስ እቲ ውሳኔ ፀረ ድሌት ዝሰፍሐ ህዝቢ ነይሩ። ግዳማዊ ሓይልታት ዝቀየስዎ እዩ ስትራቴጂ ምፍራስ ናይ ፌደሬሽን። ካብ ምምሕዳር እንግሊዝ 10 ዓመታት ድሕሪ ምፅናሕ፣ ምስ ኢትዮጵያ ብፌደሬሽን ዝቆረነ እዩ። ሕጂ እቲ ምፍራሱ ከዓ ሓደ ንኣህግራዊ ሕጊ ዝጠሓሰ እዩ። ትገባብ ኣህግራዊ ሕጊ ብሃገራዊ ሕጊ ዝቆመ ስለ ዝኾነ ኣህግራዊ ሕጊ እዩ ከዓ እንተኽግህስ እንተኸቆሞ ክርእዮ ዝግባእ ዝነበረ። ግን ብዘይ ሕጊ ኤርትራ ኣካል ናይ ኢትዮጵያ መበል 14 ጠቕላይ ግዛት ናይ ኢትዮጵያ ኮይና። ሕጂ እቶም እንግሊዛዊ ኣስመራ ናይ ፖለቲካ ሓላፊ ዝነበረ፣ ንዓኹም ዘለዋ ከንብባ ሮበርት ማሶን ዝበሃል ክልተ ካብቶም ሰለስተ ኤርትራውያን ይብል ድልየቶም ንምሉእ ናጽነት ኤርትራ ዝድግፍ እዩ ነይሩ። ንማሶን ዝያዳ ዘተኮረሉ ኣብቲ ብዝሒ ቁጽሪ ሰብ ኣይነበረን። ዘስምረሉ ቀንዲ ነጥቢ ቀጽሪ ናጽነት ብመንጽር ኣንድነት ብናይ ሰፊሕ ህዝቢ ደገፍ ዝያዳ ዝሓየለን ዝበርትዐን ነይሩ እዩ ዝብል። ስለዚ ናይ ናጽነት ጠለብ ዝያዳ ካብቲ ናይ ኣንድነት ዝነሃረን ውዕውዕን ነይሩ ክንብል ንኽእል ማለት እዩ። ሕጂ እምበኣር ብዝኾነ እቲ ፌደሬሽን ኣፍሪሶሞ፣ ኣብ ምፍራሱ ግን ሓደ ኣዝዩ ብዙሕ ግዜ ዘይንጠቕሶ፣ ከም ትዕዘቱ ዘይንገልጾ፣ ናይ ኤርትራውያን ናይ ፖለቲካ መንቃቃሕታ ዝነበሮም ሓርበኛታት ዝፈጠሩ ሓደ ምትእስሳር ነይሩ። እዚ ምትእስሳር እዚ ብትግርኛ ማሕበር ሸውዓተ እዩ፣ ብዓረብ ከዓ እቲ ሓረካት እዩ። እዚ ማሕበር እዚ ነቲ ቅድሚኡ ዝነበረን ነቲ ድሕሪኡ ናብቲ ድሕሪኡ ዝሰጋገረን እሞ ከዓ ንሃገራውነት ኤርትራ እምነ መሰረት ዝገበረን እዩ። ከመይ ክትብሉ ትኽእሉ ኢኹም። ሕጂ ሓደ እቲ ፀቕጢ ናይ ስርዓት ኢትዮጵያ ነቲ ዝነበረ ትካላት፣ ቅዋማት፣ ነፃነት ከፍርስ ምስ ጀመረ ልክዕ እዩ። ዝያዳ እዚ ከምዚ ዝኣምሰለ ፀቕጥታት ክግበር ከሎ ዝያዳ ኣንፃሩ ዝኸይድ ተቃውሞ ከዓ ይግንፍል ማለት እዩ። ስለዚ እዚ ከዓ ንማሕበር ሸውዓተ ዝፈጠረ እምበኣር ማሕበር ሸውዓተ ከም ሓንቲ ኣሃዱ ናይ ኩሎም ኤርትራውያን ከም ሓንቲ ኣሃዱ ወይ ከዓ ሰል ዜጋታት፣ ተምሃሮ፣ ሃይማኖት፣ ቀቢላ፣ ኤትኒክ ዘይትፈሊ ኤርትራዊት ማኣዲ እያ ነይራ። እታ ሸውዓተ ናይ ኩሎም ኤርትራውያን ናይዛ ሕጂ ኤርትራ ኣቑማ ዘላ ካብ ኩሉ ሕብረተሰብ ኤርትራ ዝነበራ እያ። ስለዚ እዚኣ እታ ኣሃዱ ናይ ኤርትራ ሃገራውነት እያ ክበሃል ይከኣል። ኣብ ምዕኳኽ ኤርትራዊ ሃገርነት ዝያዳ ካብቲ ናይ ቅድሚኡ ዝነበረ ንቅድሚት ዘንሃረት ኣሃዱ እያ። ስለዚ ነቲ ዕጥቃዊ ቃልሲ ዝተገብረ ናይ ሓባር ተባዕ ቃልስን ዝተኸፈለ መስዋእትን እውን እዚኣ ኣማእዚናቶ እያ። እሞ ሓርበኛዊ ዕጥቂ ቃልስና ንናይ ሓባር ሃገራዊ መንነት ከዕምቑን ከደልድልን ኣኽኢላቶ እያ። ስለ ዝኾነ ሎሚ ይኹን ዝስዕብ ቀጻሊ ወለዶታት መላግቦ ናይ ሓባር ኤርትራዊ መንነት እዚኣ ከም ሕላገት ጌርና ወይ ከም ናይ መንነት ሕላገት ጌርና ክንሪኣ ኣገዳሲኣ ይብል ማለት እዩ። ሕጂ እዚ ኩሉ ምስ ኮነ ግን ማሕበር ሸውዓተ እውን ክትንቀሳቐስ ስለ ዘይከኣለት ኣንደርግራውንድ ወይ ከዓ ትሕቲ መሬት እያ ትንቀሳቐስ ነይራ። ዕጥቃዊ ቃልሲ እውን ጀሚራ ነይራ። ግን ምስቲ ዳሕራይ ዝተፈጥረ ዕጥቃዊ ቃልሲ ዝመሳሰል እዋን ስለ ዝነበረ ቁሩብ ክንገልጾ ኢና ዳሕራይ። እቲ ኩነታት ተሳንዩ ክኸይድ ኣይከኣለን ማለት እዩ። ስለዚ እዚ እቲ ጅግናዊ መኸተ ንብሎ ዘለና ናይ ህዝቢ ኤርትራ ማእለያ ዘይብሉ ናይ ሰማእታት ስዋኣት መዐቀኒ ዘይርከቡ ንብረትን ዓቕሚ ሰብን ኩሉ እዚ ዝተኣሽሙ ዝገበረ እሞ ኣብቲ ነዊሕ ቃልሲ ከዓ እቲ ኤርትራዊ ሃገርነት ክዕኩኽ ክኢሉ ብረታዊ ቃልሲ እውን ንክጅምር ብረታዊ ቃልሲ ንኸካይድን ከዓ ኣብቂዑ። ሓጎፅጎፅ ኣይነበረን ማለት ኣይኮነን፣ እንቅፋታት ኣይነበረን ማለት ኣይኮነን። እቲ መስርሕ ግን ይቕፅል ነይሩ። እቲ መስርሕ እምበኣር ኣከራኻሪ፣ ንገሊኦም ኣከራኻሪ እዩ እዚ። ብፍላይ እቶም ንኤርትራዊ ሃገርነት ልኡላውነት ዝኽሕዱ ወይ ዘይቅበሉ። እቲ ናይ ተጋድሎ ሓንቲ ኤርትራ ብኢድሪስ ሓሚድ ዓዋተ ዝተጀመረ ብረታዊ ቃልሲ ከመይ ገይሩ እዩ ተጀሚሩ፣ ከመይ ጌርና ንሪኦ ንዝብል ቁሩብ ክተናኽፍ እየ። እቲ ፅሑፍ ኣብዚ ዝያዳ ዝተመርኮስኩሉ ብፍላይ እቲ ናይ ኣለምሰገድ ተስፋይ መፅሓፍ እዩ። ከምኡ እውን ናይ ሃይለ ስላሴ ወልዱ መፅሓፍ ብዛዕባ ዓዋተ ዝፀሓፎ እዩ። ካልእ እውን ካብ ብዙሕ መፅሄታትን ፅሑፋትን ተወኪሰ ዘቕረብኮ እዩ። እምበኣር እንታይ እዩ ዝብል ኣለምሰገድ ተስፋይ? ታሪክ ቃልሲ ህዝቢ ኤርትራ ንናፅነት እቲ ብተጋድሎ ሓንቲ ኤርትራ ዝተጀመረ ኣቕሊልካ ዘይግመት ምዕራፍ ዝሓዘ እዩ። እቲ ቃልሲ ንቕድሚት ዝደፍአ ብልጫታቱ ይኹን ንድሕሪት ዝመለሰ ድኽመታቱ ተነፂሩ ክቐርብ ንጠቕሚ ታሪክ ህዝቢ ኤርትራ መጻኢ ወለዶታቱን እዩ። እዚ እቲ ዝበኩር ዘሎ ሕጂ ብብሩህ ስለ ዘይግለጽ ዘሎ፣ ብብሩህ ስለ ዘይመሃሩሉ ዘለዉ መንእሰያት ኤርትራ ኣብዚ ክደናገሩ የኽእሎም ኣሎ። እሞ ከም ፈላሚ ብረታዊ ተጋድሎ እውን ታሪክ ተጋድሎ ሓንቲ ኤርትራ ሰፊሕን ዝተሓላለኸን ስለ ዝኾነ ኣዝዩ ደቂቕን ዓሚቑን መጽናዕቲ ከምኡውን ሚዛን ዝሓለወ ኣተሓሕዛ የድልዮ። ስለምንታይ? ብክልተ ነገራት ክትገልጾ፣ ብኣዝዩ ጽቡቕን ብኣዝዩ ሕማቕን ክትገልጾ ኣይትኽእልን ኢኻ። ኩሉ ዝጠነፈ እዩ፣ ኩሉ ዝነበሮ እዩ። ግን ከመይ ጌርና ኢና ክንመምዮ ንኽእል? ኣየናይ እቲ ንቅድሚት ክደፍኣና ዝኽእል፣ ኣየናይ ኸ እቲ ንድሕሪት ከይመልሰና ክንጥንቀቐሉ ንኽእል፣ እንታይ ኢና ክንመሃረሉ ንኽእል ነቲ ታሪክ? ኣዝዩ ኣገዳሲ ነዚ ታሪክ ምግላፅ ከመይ ክንመሃረሉ ንኽእል እዩ፣ ካልእ ኣይኮነን። ስለዚ ታሪክ ኣብ ውሽጢ ሓደ ብግዜን ቦታን ደረጃ ንቕሓትን ህዝቢ ዝተፀልወ ወይ ዝተወሰነ ሃዋሁ እዩ ዝፍፀም። ካብዚ ወፃኢ ክተንብቦ ኣይትኽእልን ኢኻ፣ ካብዚ ወፃኢ ክትግምግም ኣይትኽእልን ኢኻ። እዚ ኣብ ግምት ተኣትዩ ታሪክ ተሓኤ ክንገር ኣለዎ ይብል ኣለምሰገድ ተስፋይ ኣብ መፅሓፉ ካብ ፌደሬሽን ክሳብ ጎበጣ ኣብ ገፅ 21 ክሳብ ኣብ 465 470 ክትርእይዎ ትኽእሉ ኢኹም ማለት እዩ። ሕጂ እቲ እዚ ኢልና ከም መእተዊ፣ ከመይ ገይሩ እዩ እቲ ብረታዊ ቃልሲ ተጀሚሩ? ብኢድሪስ ሓሚድ ዓዋተ ዝተጀመረ ኢና ንብሎ፣ ገሌና እውን ኣብ ካይሮ እዩ ተጀሚሩ ንብሎ፣ ገሊኡ እውን ኣብ ማሕበር ሸውዓተ ኣብ ዒላ ፃዕዳ ጀሚርዎ። እዚ ኩሉ እዚ ግን ማለት ኣበርክቶ ገይሩ እዩ ነቲ ምጅማር ብረታዊ ቃልሲ። ግን ሓሙሽተ ፀለውቲ ኣለዎ፣ ሓሙሽተ ፀለውቲ ነጥብታት ኣለዎ። ሓደ በቶም ብናይ 1952 ሰውራ ግብፅን ናይ ዩኒቨርሲቲ ኣልሃዛር ዝተፀልዉ ኤርትራውያን ተምሃሮ፣ እዚ ከዓ እቲ ናይ ካይሮ ማለት እዩ። ቀፂሉ እቲ ኢድሪስ መሓመድ ኣደም ዝማእከሉ ናይ 1940ታት 1950ታትን ፖለቲካ ኤርትራ እዩ። እዚ እውን ብግዲኡ ዝፀለወ እዩ። ሳልሳይ እቲ ምስ ምድኻም ሓረካ ወይ ከዓ ማሕበር ሸውዓተ ናብ ተሓኤ ዝገዓዙ ባእታታት ዝመፀ ምንቅስቃስን ፖለቲካዊ ኣረኣእያን ምስጢራዊ ኣሰራርሓን እዩ። ስለምንታይ ማሕበር ሸውዓተ ምስጢራዊ ነይሩ? ራብዓይ እቲ ብዑስማን ሳልሕ ሳበ ዝተሰርሐ ናቱ ፍሉይነት ዝነበሮ ኣመፃፅኣ ፖለቲካውን ሃይማኖታውን ተመክሮ። ሓሙሻይ እቲ ኣብ ሰራዊት ሱዳን፣ እዚ እውን ኩሉ ግዜ ዘይግለፅ እዩ፣ ከም ተራን ታሕተዎትን መኮንናት ኮይኖም ዘገልግሉ ኤርትራውያን ዝቆመ ጉጅለ እዩ። እዞም ወታደራት እዚኣቶም ኤርትራውያን ክንሶም ኣብ እንግሊዝ ከዓ መሓድራ ስለ ዝነበረ ሽዑ ንሱዳን ኣብኡ ወታደራት ዝነበሩ እዮም ማለት እዩ። እዚኦም እውን ነቲ ኤርትራዊ ናፅነት ሽዑን ኣብ ቀፃልን ዓቢ ግደ ዘበርከቱ እዮም። ብርግፅ እቲ ብመሓመድ ኢድሪስ ዓዋተ ተመሪሑ ብረታዊ ቃልሲ ዘበገሰ ሸነኽ ምስ ገለ ካብዞም ኣብ ላዕሊ ዝተጠቐሱ ዝተፈላለየ ዝዓቐኑ ርክክባት እኳ እንተነበሮ ናይ ገዛእ ርእሱ ታሪኽን መበግስን ኣለዎ። ስለዚ እዚ እውን ኣገዳሲ እዩ ክነብሎ እሞ እቲ ናይ ኢድሪስ ሓሚድ ዓዋተ ምናልባት ኣብ ዝተፈለየ እዋን ክንገልፆ ንኽእል፣ ግን ግዲኡ ኣብ ሰውራ ኤርትራ ብሚዛነይ እቲ ዝሓየለ ሸነኹ ሃገራዊ ነይሩ። እቲ ዝሓየለ ሸነኹ ሃገራዊ ነይሩ። ብፍላይ ብናይቲ ቅድሚ 60 ዓመታት ዝነበረ ኩነታት ክትሪኦ ከለኻ ካብ ንገሊኡ ካብዚ ሕጂ ዘሎ ምፍልላይ፣ ዝተፈላለየ ምፍልላያት ዝያዳ ሃገራዊ ንቕሓት ነይርዎ። ስለምንታይ? እቲ ዝገበሮ ፃዕሪ ንኸበሳን መታሕትን ክራኸብ ሓፃር ኮይና እታ ዕድሜ እምበር መዘና ኣይነበሮን። ኣብ ዝተፈለየ ኣጋጣሚ ብሕቶታት ክተቕርብሎ ትኽእሉ ኢኹም። ምናልባት ክንኣትዎ ንኽእል። ሕጂ ግን ምናልባት ከይገፍዓና ኣብዚ ጠጠው ክብል እየ። ሕጂ እቲ ብረታዊ ቃልሲ ምስ ተጀመረ እቲ ናይ 1965 ክሳብ 69 ብዘበነ ክፍልታት ዝፍለጥ ኩነታት ነይሩ። ብናይ ሰውራ ኣልጀርያ ይሓይሽ ድኾን ኢሎም ዝገበርዎ እዩ። እቲ ሳዕቤናቱ ግን እቲ ኣሉታውነቱ ይበዝሕ። ሓደ ብስጡም ኣገባብ ኣሰራርሓ ዝተቐየሰ ኣይነበረን። ንኤርትራዊ ሕብረተሰብ ኣብ ግምት ዘእቱ ኣይነበረን። እቲ ሰራርዕኡ ግን ናብ ኩሉ ሕብረተሰብ ኤርትራ ንክዝርጋሕ ግን ሓደ ኣትኩሮ ነይርዎ። ግን እቲ ውፅኢታቱ ክንሪኦ ከለና ግን ብዙሕ ሕማቕ ሳዕቤናት ከዓ ኣኸቲሉ ማለት እዩ። ሕማቕ ሳዕቤናት ኣብ ብዙሕ ኢና ንሪኦ። ኣብዚ እዋናት እዚ ነንሕድሕድአን ይተሓጋገዛን ነንሕድሕድአን ይተሓናገራን ኣይነበራን። ብገንዘብ፣ ብዓቕሚ ሰብ፣ ብኩሉ ይዋጠጣ ነይረን እየን። እቲ ኣብቲ እዋን እቲ ዝተፈጥረ፣ ምናልባት ኣብቲ ናይ ኤርትራ ናይ ሕውየት ወይ ሪኮንሲሌሽን ዓብዪ ግምት ክወሃቦ ዝግብኦ እውን ኣሎ። ናይ ቆሓይን ጉዳይ ክለዓል ይኽእል፣ ኣብ ሃዘሞ ጉዳይ ክለዓል ይኽእል፣ ናይ ዓንሰባ ሓረስቶት ክለዓል ይኽእል። ብዙሕ ነገራት ኣሎ። እዚ እቲ ሕማቕ ውፅኢታቱ እዩ። እዚ ከዓ ኣብቲ ናይ ኤርትራ እዚ ስርዓት እዚ ምልጋስ እቲ ሃገራዊ ሕውየት ወይ ከዓ ሪኮንሳይል ክኸውን ዘለዎ ታሪክ እዩ። እሞ ናብኡ ታሽሙ ንገብር ኢና። እቲ ዳሕራይ ሜዳ ኤርትራ ኣብ ክልተ ተኸፊሉ 1970። ሕጂ እዚ 1970 ብዝዓበየ ሸነኹ ሃይማኖታዊ ይነበረን በሃላ፣ ካብ ኩሉ ዝረኣኽዎ ኣውራጃዊ ነይሩ። ወይ ከዓ ቀይሕ ባሕርን ባርካን እየን ዝጋጨዋ ነይረን ክሳብ እቲ በዓል ኢሳያስ በዓል ኣቢሎም ምሕዋስ ማለት እዩ። እሞ እዚ መድረክ እዚ ንኣዝዩ ዘስካሕክሕ ኩናት ሕድሕድ ከምርሕ ክኢሉ። ኣብዚ ኩናት ሕድሕድ ብዙሕ ከሲርና፣ ብሰብኣዊ፣ ብሞራል፣ ብንብረት፣ እዚ ዘይበሃል ክሳራ ተኻይዱ። እዚ ከዓ ካብ 1972 ክሳብ 1974 ግን ክሪኦ ከለኹ ንገለ እዋን ዳይ የዕሪፍ ነይሩ እምበር ክሳብ 81 ኢለ ክገልፆ እውን እስታ ይገብር። እዚ ምናልባት ከም ሕቶታት ኮይኑ እንድሕር መፂኡ ክንምለሶ ንኽእል እዩ። ሕጂ እቲ መድረክ ናይ 1974 ኣዝዩ ኣገዳሲ መድረክ እዩ። ሓደ ዘውዳዊ ስርዓት ሃይለ ስላሴ ብደርጊ ተተኪኡ። ዘውዳዊ ስርዓት ሃይለ ስላሴ ግን ቀንዲ ዘዳኸመ ሰውራ ኤርትራ እዩ። ሰውራ ኤርትራ ስለ ዘዳኸሞ ንድኹም እዮም ደርጊ ወታደራት መፂኦም። ምክንያቱ ኣብ ኩናት ዘጋጥሞም ዝነበረ ስዕረት፣ ዘጋጥሞም ዝነበረ ስንፈት ካልእ ምህዞ ክፈጥሩ ደሪኽዎም። ስለዚ ሓደ ንሱ ከዓ ምስቲ ናይ ተምሃሮ ምንቅስቃስ ዝነበረን ነቲ ዘውዳዊ ስርዓት ክወድቕ ክኢሉ። ስለዚ ኣብዚ እቲ ሰውራ ኤርትራ ኣብ ምውዳቕ ዘውዳዊ ስርዓት ናይ ኢትዮጵያ ዓብዪ እጃም ዝገበረ እዩ። ምስዚ ኣተኣሳሲርና እቲ መድረክ ናይ 1975 ጠቐስ ከብሎ እየ። ሓደ እዚ መድረክ እዚ እቲ 74 ዝፈጠሮ ስታይ እኳ ተኾነ፣ ግን እዚ ከም ሓደ መድረክ ንከበሳን ዘራኸበ እዩ። ኣብ ኤርትራ ብኮማንድስ ሚሊሻ ወይ ከዓ ነጭ ለባሽ ንብሎም ብዙሕ ስለ ዝነበረ ኣነ ኣብ ዝተሰለፍኩሉ እዋን ንኣብነት ኣብ ባርካ ላዕላይ ንሸበቕ ክንኣቱ ንኽእል ኣይነበርናን። ኣብ ሸበቕ ነጭ ለባሽ ስለ ዝነበሩ ማለት እዩ። እዚ ጉዳይ እዚ ግን ኣብዚ መድረክ እዚ ክፈትሕ ክኢሉ። ኣብዚ መድረክ እዚ ከዓ እቲ ናይ ሰምበልን ናይ ዓዲ ኳላን እሱራት ብዙሓት ሓርበኛታት ዝነበሮ ዘውፅኦ ስለ ዝኾነ ዓብዪ ፍናን ፈጢሩሉ ንህዝቢ ኤርትራ። ክልቲአን ውድባት ናይ ሰውራ ኤርትራ እውን ክሳብ ዒቕ ዒቕ ዝብለን ሓደሽቲ ሰልፈኛታት መፂኦም። እቲ ሽዑ ዝድረፍ ዝነበረ ተጋዳላይ ንዓሞ ንዓ ስዋእ ዲኻ ጣዕሞ ንዝክሮ ንስዕስዓሉ ነርና። ብሓቂ ሞራል ይኾነና ነይሩ። በዓል ወዲ ገብሩ ብተኮር ሓሊፋ ኢሎም ማሻሽ ተዓሚማ ኣብዚ እዋን እዚ ዝተደርፈ እዩ። በዓል በረኸት፣ ኢንጂነር ስጎዶም፣ ፀሃይ ትባራኺ፣ እቲ እዋን እቲ ዝድረፍ ዝነበረ ብጣዕሚ ነቲ መንእሰይ ዓብዪ ፍናን ሂቦ ነይሩ። ብካልእ ሸነኽ ግን እቲ ናይ ዓፋኝ ጉዳይ ዓፋኝ ከይዘከርና ከዓ ክንሓልፍ ኣይንኽእልን ኣብዚ እዋን እዚ። ስለምንታይ ኣብ ልዕሊ መንእሰያት ኤርትራውያን፣ ኣብ ልዕሊ ሰራሕተኛታት ኤርትራውያን፣ ምሁራት ኤርትራውያን ብናይ ስልኪ መሓነቕቲ እዚ ዘይበሃል ግፍዒ ዝተፈፀመሉ እዩ። እዚ እውን ንባዕሉ ነቲ ብብዝሒ መንእሰያት ናብ ሰውርኦም ክሕወሱ ካብ ዝገበረ ዓበይቲ ነገራት ማለት እዩ። ስለዚ ግን እዚ እቲ በቲ ሓደ ሸነኽ ግን እቲ ብፈታትሓ ግርጭት ኣብ ሰውራ ኤርትራ ዝሰዓቡ ኣሉታዊ ሳዕቤናት ግን ኣሎ። ብርግፅ እቶም ኣብ ናይ ሎሚ ኤርትራ ዘሎ ዓበይቲ ሽግራት ይብል ግርማይ ነጋሽ ኣብ መንገዲ ዓድና ትብል መፅሓፉ፣ ናይ መሪሕነት ድኽነት እዩ። ካብ ሽዑ ትሒዝካ ማለት እዩ። ስእነት ሰብኣዊ ዲሞክራሲያውን መሰላት ምስኡ ዝተተሓሓዙ ካልኦት ግድላትን ብድሆታትን እዮም። እዚ ኩሉ ኣብ ቦትኡ እንከሎ ግና ብርእይቶይ እቲ ዝዓበየን ማእከላውን ሽግር ናይ ኤርትራ ዋሕዲ ናይ መበቆላዊ ሓሳባት ምፍልፋልን ኣብ ባህላዊ ሕመረት ናይቲ ሕብረተሰብ ተመርኩስካ ኢሂን ምሂን ተባሂልካ ነቲ ግርጭታት ንምፍትሑ ዝሕግዝ ባይታን ኣኽእሎን ክፍጠር ዘይምኽኣሉ እዩ ይብል። ሕጂ እቲ ዋሕዲ መበቆላዊ ኣተሓሳስባ ዝብሎ ዘሎ ነየና እዩ። ብድፍኑ ኣብ ህዝቢ ኤርትራ ዘይኮነስ ብፍላይ ኣብ ፖለቲካዊ መሪሕነት ኤርትራ ክልቲኡ ኣብ ስልጣን ዘሎ ይኹን ናይ ተቃውሞ ሕጂ ይኹን ዋላ ቀደም ፖለቲካዊ መሪሕነታት ማለት እዩ ንዘሎ ናይ ተበላሓትነትን ተዓፃፀፍነትን ሕፅረታት ዝምልከት እዩ። እዚ የሳቕየና ኣሎ። እዚ እውን ከካታዓና ክእል እዩ። ብዙሕ ክነዘራርብ ንኽእል ኢና። እቲ ቀንዲ ጠንቂ ናይዚ ከዓ ዝሓየለ ንዝደኸመ ክዕብልል፣ ክመልኽ፣ ክረግፅ ዝፈጥሮ እዩ። ብሽፋን ጀብሃ ሻዕብያ ናይ ምፍላይ ከም ቀንዲ መፈላለይ ንስግኣት ንፍርሒ ተጠቒሙሉ እዩ እቲ ክስታይ እቲ ኩነታት። እዚ እውን ብዙሕ ጎዲእና ማለት እዩ። ስለዚ ብመንፅር ባህላዊ ፍልልይ ዝፍጠር ግርጭት ከዓ ኣሎ ማለት እዩ። ንኣብነት ኣነ ኣብ ተጋድሎ ሓንቲ ኤርትራ ክስለፍ ከለኹ 610 ትበሃል ሓይሊ ነይራ። ሰለስተ ነርና ካብ ከበሳ ብትግርኛ ንዛረብ። ሕጂ ንሶም ኣይርድኡናን ነይሮም፣ ንሕና ከዓ ክንርድኦም ኣይንኽእልን ነርና። ኮነ ኢልካ ኣይኮነን፣ ግን እቲ ተመክሮ፣ እቲ እተዓባብያ፣ እቲ ሃለዋት፣ እቲ ዝፈጠረና ኤንቫይሮንመንት በበይኑ ስለ ዝነበረ እዩ። ሕጂ እዚ ብንቑሕ ኣገባብ ሪኮንሳይል ክግበር ኣይከኣለን፣ ክራኸብ ኣይከኣለን። ሕጂ ንሱ ዝፈጠሮ ሽግራት ክሳብ ሕጂ እውን ኣሰራት ገዲፉ ኣሎ ማለት እዩ። ስለዚ ብዙሕ ግዜ ነቲ ከምዚ ዝኣምሰለ ብመንፅር ባህላዊ ፍልልይ ክረአ ዝግብኦ ነገራት ኣብ ክንዲ ብመፅናዕቲ ብጃጅመንት ብፍርዳዊ ኣገባብ ብባዕላዊ ግምታት ስለ ንዛረበሉ ነቲ ኩነታት እንደገና የግድዶ። ሕጂ እቲ ዋላ እቲ ቅድም እውን እቲ ናይ ወለዶታት ጋግ ወይ ጀነሬሽን ጋግ ወይ ጋፕ ዝፈጠሮ እውን ዝፈጠሮን ኣሎ። ኣብ 1974 1975 ኣብ መንጎ ሓደሽትን ገዳይምን ተጋደልትን ብዙሕ ወጥርታት ነይሩ፣ ብዙሕ ፍልልያት ነይሩ። ንሱ ዝፈጠሮ ኣብ ተጋድሎ ሓንቲ ኤርትራ እቲ ብፋሉል ዝፍለጥ ምንቅስቃስ ፈጢሩ እዩ። ኣብ ውሽጢ ህዝባዊ ግንባር እውን እቲ ብመንካዕ ዝበሃል ናይ ኣተሓስባን ናይ ጀነሬሽን ናይ ኣረኣእያን ፍልልይ ዝፈጠረ እዩ ማለት እዩ። ስለዚ ኩነታት እዚ ከመይ ጌርና ንሪኦ፣ ከመይ ጌርና ንመዝኖ፣ እንታይ ክንመሃረሉ ንኽእል? ሕጂ ከም መፈላለይ ዘይኮነስ ከም መምሃሪ ከመይ ጌርና ክንጥቀመሉ ንኽእል፣ ከመይ ጌርና ከዓ ክንግንዘቦ ይግባኣና፣ ኣገዳሲ እዩ። እቲ ውግእ ሕድሕድ ኣብ መንጎ ክልተ ወይ ሰለስተ ውድባት ዝተኻየደ እውን ናይ እንዳ ሳባ ሓይሊ ወይ እንዳ ዓጀብ ንብሎ ብዙሕ ነገራት ኣሎ፣ ንዕለሉ ንኽእል ግዜ ተረኺቡ። እዚ ሕጂ ሽግራት ዘይተፈትሐ ሽግራት ምሳና ስኢሉ ዝጓዓዝ ዘሎ ብድፍረት ዘይረኣናዮን ዘይኣተናዮን ብድፍረት ክንፈትሖ ከዓ ዘይከኣልናን ታሽሙ። ኣብ መወዳእታ እቲ ጉዕዞ እዚ ኩሉ ኢለ እቲ ሕማቅ ፅቡቅ እቲ ዓቐበት እቲ ቁልቁለት ሽንጭሮ እቲ ጎቦ ዘይበሃል ኣለዎ መንጎ ዝገድፎ ዘለኹ። ነዚኦም ከም ብባይ እቲ ናብኡ ናብ መዛዘሚ ይወስደና ስለ ዘሎ ሕጂ እቲ ጉዕዞ ሃገራውነት እዚ ክገልፆ ዝፀናሕኩ እዩ። ብኡ እዩ ተጓዒዙ። ሕጂ ኣብ ወሰንቲ መትከላት ዕዘታትን ናይ ኤርትራ ጉዕዞ ኣብ ኤርትራዊ ሃገርነት ብጉዕዞኡን ብማዕረፍኡን ናይ ሓባር ራእይ ብምጥራይ ንወድዓዊ ሓቅታት ብኩልንትና ኣቃውማን ኣሰራርዓን ሕብረተሰብ ኤርትራ ምቕባልን ምኽባርን የድሊ። እዚኣ ክትህሉ ኣለዋ ማለት እዩ ብኩላትና። ኣብ ውሽጢ እዚ ኢና ከዓ ፍልልያትና ክንፈትሕ ንኽእል። ኣብ ውሽጢ እዚ ኢና ከዓ ክንረዳዳእ ንኽእል። ካብዚ ወፃኢ እንድሕር ኮይኑ ግን ኣብ ዝተፈላለየ ነገር ይኸውን ስለ ዘሎ ንላግቦ የብልናን። እዚ ግን መላግቦ ክኸውን ኣለዎ። ዝኣስረና መትከል ክኸውን ኣለዎ። እቲ ክትዕና ኣብ ውሽጢ እዚ ክኸውን ኣለዎ። ኣብ ሕሉፍ ቃልስታትና ንኣወንታ ብኣወንታ ክገብሩ፣ ንኣሉታ ከዓ ብኣሉታዊ ክሳርኡ ምልላይን ውፅኢቱን፣ ብውፅኢቱ ከዓ ምርዓም ምቕባሉ። ስለምንታይ ክንመልሶ ይንኽእል ኢና እቲ ዝተገብረ ነገር? ብሕጂ ክሃስየና ንዝኽእል ኢና ክንጥንቀቕ ዘለና ወይ ክንዳሎ፣ ኣብቲ ሽግር ከይንኣቱ ክንዳሎ ዘለና። ስለዚ ነዚታት ንዘይበቅዕ ተረድኦን ዊንታዊ ስምዒትን ገሊህካ ዝኸይድ ጉዕዞ ጥራሕ እዩ ሙሉእነት ኤርትራውነት ዘረጋግጽ። ካብዚ ሓሊፉ ንሓበኛዊ ዕጥቃዊ ቃልሲ ህዝቢ ኤርትራ፣ ነዚ ኣብ ቅድሚ 29 ዓመት ናጽነት ዘረጋገጸ ቃልሲ ብሓቂ ሓርበኛዊ፣ ይቐሎ ከማን ቃል ናይ ብሓቂ ተመሊሰ ክሪኦ ከለኹ ወይ እውን እቲ ብድሕረይ ሕጂ ወንጅልካ ዝቕዛሕ ዘሎ ተርእዮታት፣ ክትበልዓ ዝደለኻ ኣባ ጉምባሕሲ ዛግራ ትብላ ዝዓይነቱ ምስላ እዩ። ስቕ ኢሉ ይመጽእ የለን። እቲ ሽፍታ እዩ ዝበሃል ነገር። ኣየናይ እቲ ሽፍታ? ሕጂ እቲ ብሰንኪ ጉጉይ ኣሰራርሓ፣ ብሰንኪ ጉጉይ ፖሊሲ ኣብ ውሽጢ እተን ውድባት ዝካየድ ዝነበረ፣ እወ፣ ዝድገፍ ኣይኮነን። ግን ብመሰረቱ ነቲ ንሰውራ ኤርትራ ዝጀመረን ኣብ መስርሕ ከዓ ጅግና ቃልሲ ዘካየደን ንኩሉ ድርብ ኣቢልካ ብሓንሳብ ሽፍታ እዩ ክትብሎ። ዘን ድሕር ሽፍታ ኮይኑ ወያ ኤርትራ ደኣ ሕጂ ሃገር ኣይኮነትን ናብ ዝብል መደምደምታ እዩ ዘብፅሕ። ስለዚ እዚ ስለ ዝኾነ ብቐሊሉ ክንሪኦ ኣይግብኣናን እዩ በሃላይ እየ። ኣዝያ ኣገዳሲት ነጥቢ እያ። ብመሰረቱ እውን ገዛእቲ ኢትዮጵያ፣ ሃይለ ስላሴ ይኹን ደርጊ፣ ዋላ ሕጂ እውን እቶም ተረፍ መረፍ ናይ ኤርትራ ወንበዴታት እዮም ዝብልዎ። ናይ ኤርትራ ወንበዴታት። ስለዚ ምስቶም ሽፍታ ዝብሉ ዘለዉ ይራኸቡ፣ ሓደ ይገብሮም። እሞ እዚኦም ሓመድ ልቓሕ እዮም ይብሎም ኣነ። ሓመድ ልቓሕ እዮም። ዋላ ኣብ ኤርትራ እንተሃለዉ፣ ዋላ ኤርትራውያን እንተኾኑ ግን ሓመድ ልቓሕ እዮም። ብሓመድ ልቓሕ ክገልጾም ታሽሙ ገብር። ስለዚ እቲ ምስቲ ወንበዴታት ዝብል ገለጻ ናይ ጎበጥቲ ኣስፋሕፋሕቲ ስርዓት ኢትዮጵያ ዝፍለ ኣይኮነን። እምበኣር ኤርትራዊ ጉዕዞ ኣበይ መድረኹን መኣዝናቱን በቶም ዝድርኽዎ ሓይልታት እናተደረኸ ናብ ማዕርፍኡ ንክቐንዕ ዘለዎ እምበር፣ ብሽፍታ ወይ ብወንበዴ ንዝገልጽዎ ዝቕልበስ ወይ ዝደናገር ኣይኮነን። ኢሳያስ ዝመርሖ ውድብ ህዝባዊ ግንባር ዲክታተርነት፣ ኢሰብኣዊ ኣተሓሕዛን ስጉምትን ኣብ ልዕሊ ሃገራዊ ርእይቶ ዝነበሮም ዘለውን ክወስድ ዝጸንሐን ሕጂ ድሕሪ ናጽነት ዝረአ ምሕደራ ብዝለዓለ ደረጃ ነቲ ስርዓት ክንቃወሞን ክነልግሶን ክንቃለስ እምበር፣ በቲ ጌጋ ተግባራት ነታ ኣሽሓት ዝተሰውኡላ ኤርትራ ክንኩንና ኣይግባእን። ስለዚ እቲ ህዝባዊ ግንባር ዝብል እውን ዋላ በቲ ናቶም ቋንቋ ስነ ሓሳብ ወይ ኣይዲዮሎጂ እውን ኣይኮነን። ናይ ኣገባብ ኣሰራርሓ፣ ናይ ፖሊሲ፣ ናይ ኢሰብኣውነት ዝኾነ ነገራት ስለ ዝኾነ ሓቢርና ክንቃለሶ እምበር፣ በቲ ዝተገብረ ነገር ድፉኑ ነቲ ኣሽሓት ዝተሰውኡሉ ዕላማ ክኹንን የብሉን። ሕጂ ብክልተ ነጥብታት ክዓጽዎ እየ፣ ኣንዊሐልኩም እኸውን እየ። ከም ኤርትራውያን ኣብ ጉዳይ ኤርትራ ርእይቶ ክህልዎምን ከም ካልኦት ሰባት ወይ ንኤርትራ ብካልእ ዝገልጽዋ፣ ከም ኤርትራውያን ናይ ገዛእ ርእሶም ሕሳብ ክህልዎምን ኣብ ውሽጢ ኤርትራ መጀመርታ ንልኡላውነት ሃገረ ኤርትራ ክኣምኑ ይግባእ። ከምቲ ኣቐዲመ ዝበልኩዎ፣ መታን ክንዘራረብ፣ መታን ክንረዳዳእ ክህሉ ዝኽእል እንድሕር ኮይኑ እውን ኣስሓብ ምጽዓን ዝበሃል ኣሎ። ውረድ ደይብ ክትብል ትኽእል፣ ክትረዳዳእ ትኽእል፣ ነቲ ግዜ ከመይ ጌርካ ክትሓልፎ ክትማእታሽ ክትገብር ትኽእል። ካልኣይ፣ ሃገረ ልኡላውነት ኤርትራ ብስርዓት ኢትዮጵያ ምስ ተጋህሰ፣ ንዝተጋህሰ ሃገራውነት ክመልስ ንዝተኻየደ ጅግና ዕጥቃዊ ቃልስን ንዝተኸፈለ መስዋእትነትን ምቕባል የድሊ። ኣብዚኣ እንድሕር ተቐቢሎም ክንረዳዳእ ንኽእል ኢና። ካልእ ዝተረፈ ወይ ክፍታሕ ዝኽእል ኣብ ቀረባ ኣሎ፣ ወይ ኣብ ጉዕዞ ኣብ መስርሕ ክፍታሕ ዝኽእል ኣሎ። ስለዚ ምናልባት ኣንውሕልኩም ይኸውን እየ፣ ሕቶታት ክህልወኩም ይኽእል እዩ። ኣነ ግን ኣብዚ ጠጠው ኢለ ኣለኹ። የቐንየለይ። ሄሎ ሄሎ። ኦኬ፣ ኣይ ቲንክ ይስማዕ ኣለኹ መስለኒ። ቴንክ ዩ ሓውና ጸጋይ፣ ኣያና ኣቦና ከከም ዕድሜና ኮታ የቐንየልና። ብሩኽ በዓል ነጻነት ደጊምና፣ ብሩኽ በዓል ዒድ ኣልፈጥር ከኣ። ክልተ ድርብ በዓላት እዩ ዘለና ሎም ዘበን፣ ሃብታማት ኢና ዘለና። ኣይ ቲንክ እቶም ክትጾሙ ዝቐነኹም ሎሚ ምስ ነጻነትና ነጻነትኩም ተፈቲሕልኩም ዘሎ፣ ድላይኩም ክትበልዑ፣ ኣብ ድላይኩም ሰዓታት ክትበልዑ ኮንኩም ዘለኹም፣ ከምቲ ንዓኻትኩም ሓራ ወፂኹሞ ዘለኹም ሃገርና ኸዓ ኩሉ ድላይ ዝበልዓላ ድላይ ዝሰትየላ ክኾነላ ኣይ ቲንክ ጽቡቕ ምልክት እዩ፣ ጽቡቕ ፋል እዩ እዚ ዒድ ናይ ሎም ዘበን። ጼምካ ቀኒኻ ጾመ ልጓምካ ዝፍትሓሉ እዩ እሞ እዛ በዓል ነጻነት እዚኣ ኸዓ ህዝቢ ኤርትራ ጾመ ልጓሙ ዝፍትሓላ በዓል ነጻነት ክትኮነልና ንምነ፣ ከምቲ ጾመ ልጓም ዝፍታሕ ዘሎ ሕጂ። ብዝተረፈ ርሑስ ዒድ ኣልፈጥር፣ ርሑስ በዓል ነጻነት ንኹላህና ኤርትራውያን። ሓውና ጸጋይ፣ ያ፣ ኣብ ሕቶ ክንሰግር ኢና። ቅድሚ ኣብ ሕቶ ምስጋርና ግን ነዚ ክሳዕ ሕጂ ከይጸንሐ ኣስተምህሮ ከም ቀዳማይ ክፋል ጌርና ክንሕዞ፣ ቁሩብ ከኣ ንዓኻ ከኣ ማይ ክትሰቲ፣ ቁሩብ ክተዕርፍ፣ ብሓንቲ መሰጋገሪ ክንሰግር ኢና፣ ሓንቲ ሙዚቃ። ስለዚ ኣይ ሆፕ እዛ ሙዚቃ እዚኣ ከኣ ገለ ጦብላሕታ ክትገድፈልካ። ሓንሳብ ጽንሑኒ፣ ክምለስ እየ። ኦኬ። መራሒ ዘይዕተት እምባ። ፍትሒ ናብ ስደት። ቅልጽም ዲሞክራሲ ዝዓተሮ ሰልፊ ጀብሃዊ ንትብል Okay, well, I hope ገለ ከዘኻኽረኩም ኣሕዋትና፣ ኣያታትና፣ ኣቦታትና ተጋደልቲ ተጋድሎ ሓርነት ኤርትራ። I think እዚ እዩ እቲ ጀማሪ ቃልሲ፣ እዚ እዩ ከዓ ናብ ነፃነት ክንበፅሕ ዘብቅዓና። መሰረት ቃልስና እሱ እዩ። ህዝባዊ ግንባር ኣብ ልዕሊ መሰረት ዝተነድቀ መቐፀልታ መንደቕ እዩ። ስለዚ ሓደ ብዘይቲ ሓደ ኣብ ነፃነት ክንበፅሕ ኣይምኽኣልናን። ስለዚ ኩልኹም ኣብ ተጋድሎ ሓርነት ኤርትራ ይኹን ኣብ ህዝባዊ ግንባር፣ ከምኡ እውን ኣብ ማሕበር ፍቕሪ ሃገር፣ ኣብ ሓራካ፣ ኣብ ኩሉ ኮታ ሰላማውን ዕጥቃውን ቃልሲ ተሳቲፍኩም ንኤርትራዊ ነፃነት ንምርግጋፅን ንምንጋስን እትሰርሑ ዝነበርኩምን ዘለኹምን ኩልኹም ክብ ዝበለ ሃገራዊ ክብሪ ይብጻሕኩም። ሳላኹም ኤርትራ ናጻ ኮይና፣ ንሕና እውን ኤርትራውያን ተባሂልና ኢና እሞ፣ I think ክብርኹም ገና ኣብ ላዕሊ ኣብ ሰማይ ተሰቒሉ እዩ ዘሎ፣ ዓሪጉ እዩ ዘሎ ብዘይ ቀልዓለም። ስለዚ ነቲ ተሪፉ ዘሎ ብርግጽ ከምቲ ተጋድሎ ሓርነት ኤርትራ ናቱ ቃልሲ ናብ ህዝባዊ ግንባር፣ ካብ ህዝባዊ ግንባር ከኣ ዋርሳይ ዘረከበ፣ ሕጂ እውን እዚ ዘሎ ወለዶ ነቲ ተሪፉ ዘሎ ጓሓፍ መሓፍ ባዕሉ ጸሪጉ ከልግስ፣ ኤርትራ ኣደ ሃገራዊት ነጻነት ጥራይ ዘይኮነት፣ ኣደ ህዝባዊት ነጻነት እውን ክትከውን፣ ሉዓላዊነት ኤርትራ ብምድሪ ጥራይ ዘይኮነ ብህዝባዊ መሰላት እውን ክረጋገጽ ኩላህና ኣበርቲዕና ክንኣቱ ኢና፣ ክንሰርሕ ኢና፣ ክንቃለስ ኢና። ነዚ ከም ንገብር ከኣ ቃል ንኣትወሉ እዋን ሕጂ በዓል ነጻነትና ኣብ ነኽብረሉ ዘለና እዋን። ብርግጽ እቲ መሰልናን ናትና ህዝባዊ ወይ ሰብኣዊ ክብርናን ከኣ ብርግጽ ብናይ ኩላህና ሓድነት ቃልሲ ኣብ ቦትኡ ከም ዝምለስ፣ ኤርትራ ከምቲ ብደቃ መሬታ ሓራ ዝገበረት፣ ብደቃ ድማ ሰብኣዊ ክብረታ ሓራ ትገብረሉ ግዜ ርሑቕ ኣይክኸውን እዩ። Thank you። ምናልባት ቅድሚ ናብ ሕቶ ምሕላፍና ገለ ገለ እንተኣሽሙ እንተሎ ሓገዝቲ ምርካብ ጽቡቕ እንድዩ። ስለዚ እስኪ ምናልባት ዕላማ ናይ ሎም መዓልቲ ነዚ መንእሰይ ወለዶ፣ ብፍላይ ነዚ መንእሰይ ወለዶ ታሪኽ ሃገሩ፣ ታሪኽ ኣቦታቱ፣ ታሪኽ ቃልሱ፣ ታሪኽ ጅግንነቱ እንታይ ከም ዝመስል ካብ ኣቦታቱ ካብ ኣያታቱ ምውራስን ታሪኽን ጀግንነትን ምዕጣቕን ስለ ዝኾነ፣ ነዚ ምናልባት ኣያና ጸጋይ እዩ ሎም መዓልቲ ጋሻና፣ ክቡር ጋሻና ናይዚ መዓልቲ እዚ። ግን ከኣ ምትሕግጋዝ ኣይጽላእን ስለ ዝኾነ፣ ኣብ መድረኽ ከም ዘለኻ ይርኢ ኣለኹ፣ ዋላ እኳ ኣብቲ ካሜራ እንተዘይወጻኻ። እስኪ ኪዳነ ሓጎስ እንተለኻ ካሜራ ገቲርካ፣ ልክዕ ከምዚ ንሕና ንገብሮ ዘለና እንዳተሓባእካ ኣይኮነን፣ ለብዘበን ቃልሲ ኣግሂድካ እዩ። ስለዚ ከምኡ እንዳገበርካ እስኪ ኣብ ካሜራ ውጻእ ኢኻ፣ ኣብ ማይክካ ውጻእ እሞ ትብሎ እንተለካ ምናልባት 15 ደቂቕ ክበካ እየ። ካብኡ ድሕሪኡ ናብ ሕቶ ክንኣቱ ኢና። ኩልኻትኩም እቶም ደሓን ኢና ትብሉ የሕዋት፣ ሕቶ ክትሓቲ እንተ ደሊኹም በጃኻትኩም እተን ናትኩም ዌብካም ላይቭ ግበርወን ሎም መዓልቲ። ኩላህና ንሃገርና ዋላ እውን ድመጸ እንተመጸ ዘፍርሕ ከም ዘየለ ብጋህዲ ነርእየሉ፣ ብጋህዲ ንወጻሉ መዓልቲ እዩ ሎሚ። ኣነ ወጺአ ኣለኹ፣ ንስኻትኩም ከኣ ውጹ። Thank you። የቐንየለይ። እሞ ናባኻ ኪዳነ ሓጎስ፣ እስኪ እስኻ ከዓ ገለ ነዚ ኣያና ጸጋይ ክብለና ዝጸንሐ ገለ መመላእታ ግብር ኣቢልካ ታሪኽና ኩሉ ዝኾርዓሉ ታሪኽ ምዃኑ ኣፍልጠልና። ከምኡ እንዳገበርኩም እንዳተበራረኹም በቃ ነዚ ወለዶ እዚ ገለ ኣስንቕዎ ኢኹም። ሃገራውነት። Thank you ጎተና፣ thank you። ያ፣ thank you። የቐንየለይ። Thank you ጎተና። ኦን ገይረ ኣለኹ እታ ካሜራ። I hope ግርም። ስሚነ ክትህልዉ። ሕራይ፣ ሕራይ፣ ግርም፣ ግርም። ስማዕ ኣለኹ ዶ? ንሰምዓካ ኣለና። ኣነ ሲ ቁሩብ እንታይ ተንኪፍኒ ሓውና ጸጋይ ነጋሽ መስለካ? ሓውና ጎተና ጽቡቕ ኣቕሪብካያ ኢኻ። እታ በደል ህዝቢ እትብል ቁሩብ ክምልኣሉ ነቲ ዝበሎ። እቲ በደል ህዝቢ ገለገለ እርማት የድልዮ እዩ። ሓደ ህዝቢ ተበዲሉ ድዩ? እወ፣ ኩሉ ከዓ ተበዲሉ እዩ። ሕጂ እንታይ ጌርና ንወስዶ? ከምዚ ሕጂ ናይ ህግደፍ በደል ገለገለ ሰባት ናይ ከበሳ በደል ይገብርዎ፣ ናይ ክርስትያን በደል ይገብርዎ። እቲ ናይ ጀብሃ በደል ከዓ ናይ እስላም በደል፣ ናይ መታሕት በደል ይገብርዎ። እዚ ጌጋ እዩ። ህዝብና ግን ለባም እዩ። እንታይ እንዳሃቦ ከይዱ? ነቲ በደል ናይ ውድባት በደል፣ ናይ መሪሕነታት በደል እዩ። ጭብጢ ከቕርብ እየ። ተጋድሎ ሓርነት ኤርትራ ኣብ ድሉክ ኣብ ላዕላይ ባርካ ብዙሕ ጌጋታት፣ ብዙሕ በደል ገይራ። ሕጂ ተጋድሎ ሓርነት ኤርትራ ኣብ ቆሓይን ኣብ ሃዘሞ ጥራሕ ኣይኮነትን ገይራ፣ ኣብ ጋሽ፣ ኣብ ላዕላይ ባርካ ገይራ። ሕጂ ኣብ ላዕላይ ባርካ ምስ ገበረት፣ ብዙሕ በደል ምስ ገበረት፣ ሓደ ጋዜጠኛ ናይ ሱዳን ብ1968 መፂኡ ሲ፣ እንታይ ደኣ እዚኦም ሕኩም ይመስሉ፣ መልሾም ከዓ በደል ዝብድልኹም ኢሎሞ። ሕጂ ሓደ ቦታ ኢልዎ፣ እንታይ ፈሊጥና ኢልካና፣ ዝኾነ ረስሚ ዝገበረ ድቪዛ፣ ረስሚ ማለት ዩኒፎርም ዝገበረ ኣንጻርና ይመስለኒ፣ ዋላ ካብ ደቅና ዋላ ካብ ጦር ሰራዊት ኢልዎ። ሕጂ እቲ ኩሉ ኩናታት ኣብ ርእሲ ህዝቢ ዝግበር ነበረ በደል መሪሕነት ወይ ጉጅለ እዩ ሓላፍነት ዝስከመሉ እምበሪ፣ ህዝቢ ኣስላም ኣብ ልዕሊ ህዝቢ ክርስትያን በዲሎም ኣይፈልጡን እዮም። ህዝቢ ክርስትያን ኣብ ልዕሊ ህዝቢ ኣስላም በዲሎም ኣይፈልጡን እዮም። ሕጂ ሕጂ ረይዎ። ሕጂ ደሓር እቲ ናህና ሃገርነት ብጣዕሚ ውፁእ፣ ብጣዕሚ ልሉይ፣ ብጣዕሚ ድሙቕ እዩ። ኤውሮጳውያን ሕጂ እንታይ ይብሉ? እንዳፈለጡ ህዝቢ ኤርትራ ህግደፍ ይብድሎም እንዳፈለጡ ብጣዕሚ ናሽናሊስትስ፣ ብጣዕሚ ሓርበኛታት ስለ ዝኾኑ ኣጽቂጦም ይኸዱ ንሃገርነቶም ከድሕኑ። ሕጂ ሕጂ ረይዎ። መዓት ሚልዮናት ንኮሮና የዋፅእ ኣሎ። ሕጂ ንሕና እዚ ደጋፊ ህዝባዊ ግንባር፣ ደጋፊ ገለ ክንብል፣ ህዝቢ ኤርትራ ኩሉ ሃገሩ ይፈቱ እዩ፣ ህዝቡ ይፈቱ እዩ። ሕጂ እቲ ሓርበኝነት ዝለዓለ ሸነኹ ሃገራውነት ነይርዎ ክብል ከሎ ጸጋይ ነጋሽ ናይ ቁም ነገር ዘረባ እዩ። ስለዚ ኣነ ነቲ በደላት የመኻንየሉ ኣለኹ። ዕላማ ናይ ዘረባይ እንታይ እዩ? ነቲ ኣፍልጦና ንምዕባይ። ተጋድሎ ሓርነት ኤርትራ ኣብ ልዕሊ ከበሳ ጥራሕ ኣይኮነትን በደል ገይራ፣ ኣብ ልዕሊ መታሕት እውን በደል ገይራ እያ። ኣብ ልዕሊ ደቂ ሰምሃር እውን በደል ገይራ እያ። ስለዚ እቲ በደል ናይ መራሕቲ እዩ። እቲ ሽግር ሕቶ መሪሕነት ስለ ዘየለ እዩ። ሕጂ እዞም መንእሰያት እዚኦም ሃገሮም ኣኽቢሮም ንፈልጥ ኢና። ብዱል መንእሰይ እዩ ዘሎ። ቀዳማይ ሓንቲ መንእሰይ እንታይ ኢላትኒ፣ ኣብ ከምዚ ዓይነት ኢንተርቪው፣ ንሕና እኮ ፍርያት ናህኩም ኢና፣ እንተተጋጊና እንተሓሚቕና ሓላፍነት ኣለኩም ኢላትኒ። ዓቢ ዘረባ እዩ። ሕጂ እወ ንሕና በዲልናኩም ኢና። እቱም መንእሰያት፣ እታ ሃገር ናህኩም እያ፣ ተበዲሉ እዩ። ኣብ ውሽጢ ኤርትራ ህግደፍ ብሒታቶ፣ ኣብ ደገ ኸዓ እቶም ናይ ተጋድሎ ሓርነት ኤርትራ ነበሩ ተጋደልቲ ብሒቶሞ። እቲ መንእሰይ ዲስኮኔክትድ ኮይኑ እሞ ሕጂ ካልኣይ ዙርያ ተበጊሱ ኣሎ። ካልኣይ ዙርያ እንታይ ማለት እዩ? እቲ ቀዳማይ ዙርያ ካብ ባዕዳዊ መግዛእቲ ምውፃእ ተዓዊትናሉ ብ1991 ብግብሪ፣ ብ1993 ከዓ ብሕጊ። እታ ካልኣይቲ ዙርያ ኸ ሕጂ ፍትሒ ናይ ህዝቢ ንምርግጋፅ፣ ከምታ ኣብታ ቀዳመይቲ ዙርያ ኩላህና ዝተዓጠቕና፣ ሕጂ ከዓ ኣብታ ካልኣይቲ ዙርያ ኩላህና ተዓጢቕና ከመይ ዝኣመሰለት ሃገር ክንገብር ኢና? ከም ህዝቢ ኤርትራ ሓዳሽ ዘመናዊት ሃገር ክሃንጽ ህንጡይ ጽሙእ ህዝቢ የለን። ስለዚ ሓደ ህዝቢ ኢና፣ ነቕንእ ኢና ንኻልኦት ንጎረባብትና፣ ከም ሓደ ህዝቢ ከዓኒ ሃገርና ከነደልድል ኢና። የቐንየለይ። ኦኬ። ኣሎ ሽሻይ፣ ኣረኢኹም ኩሉ ግዜ እዚ ከይሳን ሓው ኣይሳን። እስከ ኩልኻትኩም ነያና ጸጋይን ንኪዳነ ሓጎስን እስከ ዕምባባ ጥብጥብጥብጥብ ኣብሉልና። ኣይ ቲንክ ናይ ኣያና ጸጋይ ዓንተይ እውን ክንኣቱ ከለና ካብ ንቡር ወጻኢ ከምኡ ይሓተትናን ክልተ ክልተ ግበሩ። እስኪ ኩልኻትኩም ኣብ ፌስቡክ ዘለኹም ነዚ ፕሮግራምና መዓልቲ ርሑስ በዓል ነጻነት እንዳበልና ብተወሳኺ ነዚ ተብልዎ ዘለኹም ዝበጽሓኩም ዘሎ ኣስተምህሮ ብርግጽ እስኻትኩም ክትህቡ ሕቶኹም ክትሓቱ ምስ እትደልዩ ናብ ሕድሪ ጀጋኑና ፌስቡክ ክትድውሉ ትኽእሉ ኢኹም። ብኡ ኣቢልኩም ከኣ ናብዚ ናይ ሕድሪ ጀጋኑና ፓልቶክ ሕቶኹም ክበጽሕን በዚ ከኣ ክምለሰልኩም ይኽእል እዩ። ስለዚ ኩላህና ኮኔክትድ ኮይንና ብኩሉ ቴክኖሎጂ ተጠቒምና ንራኸብ ኣለና። ዋላ ብዩትዩብ እውን ይቕጽል ከም ዘሎ እዩ ዝርድኣኒ እሞ ኩላህና ነዚ መዓልቲ እዚ ብዓጀባ ነኽብሮ። ርሑስ በዓል ነጻነት ኤርትራ። እዚ ዓመት እዚ ኤርትራ ነጻ ካብ እትኸውን፣ ሉዓላዊ መሬታ ነጻ ካብ ዝኸውን 29 ዓመታት ዝመልኣሉ ዘሎ መዓልቲ እዩ። በዚ መዓልቲ እዚ ግን ገና ኸኣ ዓቢ ሓላፍነት ኣሸኪምና ይኸይድ ከም ዘሎ ኸኣ ክንርስዕ ኣይግባእን። ነቲ ተሸራሚሙ ዘሎ ነጻነት ናይ ሃገር ብርግጽ ሙሉእ ክንገብሮ እንተ ደኣ ኮይኑ ህዝባዊ ልዑልነት ክነረጋግጽ ክንክእል ኣለና። ሃገርና ሉዓላዊት፣ ህዝብና ግን ከምቲ ዝተቓለሶ ሉዓላዊ ህዝቢ ኣይኮነን እሞ ልዑላዊ ህዝቢ ክንገብሮ ሕጂ እውን ቃልስና ካብቲ ዝሓለፈ ብዝሓየለ ክንተሓሓዞ ይግባእ። ከምዚ እንዳበልና ናብቲ ናይ ሕቶን መልስን ክንኣቱ ኢና። ምናልባት ምስቲ ዘለና ግዜ ቁሩብ ክሳይ ከይከውን ኣነ ሕቶታት እንተልዩኒ ዳሕራይ ክመጽእ እየ። ሎሚ ብፍልይ ዝበለ ነቲ ስኻትኩም ክትሓትዎ ትደልዩ ምናልባት ክነቐድም ምእንቲ ጋሻ እውን ስለ ዘለና ልክዕ ድሕሪ 1 ሰዓት ኣቢሉ ዝመጽእ ንዑ እውን ቁሩብ ግዜ ከይሓጽረና ናብ ሕቶታት ክንሓልፍ ኢና። ስለዚ ሓድነትና ሓፍተይ ከምቲ መስርዖም ክሓቱ ንዝደልዩ ሕቶታት ክሓቱ ክነፍቅድ ኢና ማለት እዩ። ኣነ እውን እንተልዩኒ ከም ሰበይ ተሰሪዐ ክመጽእ እየ። ኣብ ፌስቡክ ዘለኹም ደጊመ ክምሕጸነኩም ዝደሊ ሕቶታት እንተለኩም ወይ ብጽሑፍ ወይ ከኣ ብድምጺ ክትሰዱልና ትኽእሉ ኢኹም። ብጽሑፍ እንተ ደኣ ሰዲድኩሞ ክንርእዮ ክንፍትን ኢና። ዋላ እኳ ብዙሕ ኮይኑ ቁሩብ ከጸግመና ዝኽእል እንተኾነ፣ ብድምጺ እንተ ደኣ ኮይኑ ግን ናብ ሕድሪ ጀጋኑና ፌስቡክ ትድውሉ፣ ብኡ ኣቢልኩም ከኣ ናብዚ ክትሓልፉ ኢኹም። ስለዚ ንኹልኻትኩም ነቶም ኣድሚናትና ነዚ ናይ ሎም መዓልቲ ስራሕ ትሰርሑ ዘለኹም ብኹልኹም ካብ ምምሕዳርና ካብ ኣደ መንበርና ጀሚርና ኸኣ ብዘይ ቀልዓለም ክቡር ሃገራዊ ምስጋና ክነቕርብ ንፈቱ። ርሑስ በዓል ነጻነት ከኣ ንብል ንኹልኻትኩም፣ ንኹሉ ኣብ ውሽጥን ኣብ ወጻእን ንዘሎ ኤርትራዊ ብሓፈሻ ርሑስ በዓል ነጻነት፣ ርሑስ ዒድ ኣልፈጥር። Thank you። ናብ ሕቶታት ክንሓልፍ ኢና። ሓድነትና ናባኺ ማይክ።